ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰች አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰተከ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰተከ ሃሌሉያ ሃሌሉያ አርየኒ ገጽከ አርየኒ ገጽከ ወአስምዓኒ ቃለከ ነፍስ ያሰሰች ስብሐተ ውዳሴ ስብሐተ ውዳሴ ለአምላከ ነቢይ ነፍሳተ አግብርቲከ ወአዕማዲከ ነፍሳተ አግብርቲከ ወአዕማዲከ የዮሐንስ ሀብተ ሥላሴ ወለተ ሥላሴ ንግሥተ አዝየ ወለተ ሕይወት ገብረ ሚካኤል ነፍስ ኩለ ወሄለ ነፍስ ኩሎም ሰማዕታት ኤርትራገነት መንግሥተ ሰማይ ዓርፈልና ዝሓዘሉ መጸናዕ መንፈስካ ስደደልና ንዓና ድማ ሞት ምዃንና ፈሊጥና እግዚአብሔር አምላኽና ምሳኻ ክንከውን ተዳሊና ክንጸንሕ መንፈስካ ስደደልና እንበል አቡነ ዘበሰማያት ሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላድነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ወውእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋችን በእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ወምልዕተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ወወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ወካዕበ ናስተበቅ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለኖሙ አበዊነ ከመ ነብሱ ሰማይ
መንግሥተ በእንተ ነፍሰ ገብርከ በሥላሴ በእንተ ንግሥታሴ ወለተ በእንተ ነፍሰ ገብርከ በሥላሴ ስልጣነ በቱ እግዚአብሔር አምላክነ እልዮ በእንተ እለኖ ለነፍሰ ገብርከ ዮሐንስ መሐራ እግዚኦ ለነፍሰ ገብርከ ሀብተ ሥላሴ ለነፍሰ ገመትከ ወለተ ሥላሴ ወለተ ሕይወት ወየህለን ነፍሰ ገብርከ ገብረ ሚካኤል ወኩለቱ ሕዝብ እግዚአብሔር አምላኽና ምእንቲ ዝሞቱ አቦታትና ናዴታትና ናሕዋትና ናሓትና ንልምነካ ንማልደካን ኣለና ናብ ዝለምለመ ቦታ ናብናይ ዘለኣለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካየ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም በእንተ ነብሳት አግብርቲከ ዋይማቲከ በእንተ ነብሳት አግብርቲከ ዋይማቲከ በእንተ ነብሳት አግብርቲከ ዋይማቲከ ዮሐንስ አብተስላሴ እግዚኦ ለነብሳ አግብርቲከ ዋይማቲከ ማራ እግዚኦ ለነብሳ አግብርቲከ ዋይማቲከ ማራ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ግዜ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውረሶም በእንተ ነብሳ መትከ ወለተ ሕይወት በእንተ ነብሳ መትከ ወለተ ሥላሴ በእንተ ነብሰ ገብርከ ገብረ ሚካኤል የለን የዮሐንስ ሀብተ ሥላሴ መሃረ ለነብሳት አግብርቲከ ዋይማቲከ መሃራ እግዚኦ ለነብሳ አግብርቲከ ዋይማቲከ መሃራ ለነብሳት አግብርቲከ ዋይማቲከ ኣብ ልቢ ሰብ ዘይተሓስበን ነቶም ዘፍቅሩኻ ብዘዳለኻዮ መጠን ዘይተሓለነን እዝኒ ዘይሰምዖ ዓይኒ ዘይረአዮ ንስኻ ኦ እግዚኣብሔር ሰናይ ዓስብ ክትህብ ከለኻ ንስድሮም ድማ መፀናንዕን ናዛዝን መንፈስ ፈኑ መናህየ ወመናዝዘ ለሰቦሙ ፈኑ ለሰቦሙ ፈኑ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ ፈኑ ከወይነከ ክብለ በቅርዘ ዘባቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይዘ ይእዜኒ ወዘልፈኒ ወለዓለመ ዓለም ሰላም
በስመ አብ ወወልድ ወመንፈስ ቅዱስ መቀሰ መስቀሉ ሀብተ ረድኤት ወፍቅር ለእግዝእትነ ማርያም ወስረይ ይርሐቅ እምኔሁ እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyrieleison, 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 ተመላኺ ወድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ ኃጢአትና ካድገልነ ነፍቅር ወዲ ኢየሱስ ክርስቶስ ምንታና ምሕረት ለምንልና ንስሉስ ቅዱስ አብን ወልድ መንፈስ ቅዱስን ክብር ምስጋና ንግባለ ምን ኩሉ ዛን ዘላለም ዓለም አሜን።
አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለይ ግና ኻይራእዩ ነዚ ንስኻትኩም ሰምዑ ዘለኹም ክሰምዑን ዘለይ ግና ኻይ ሰምዑናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋትም ጣቴን ዘርክያም ንኣናም ከማታቶም ቃል ቅዱስ ወንጌልካ ብጥባት ክንሰምዕ ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ፈጠርከ ኩልያትየ እግዚኦ ወተወከፍከኒ ከማይ ብርገኒ ለከ እግዚኦ እስመ ግሩመ ተሰባይከ እስመ አንተ ፈጠርከ ኩልያትየ እግዚኦ ወተወከፍከኒ ከማይ ብርገኒ ለከ እግዚኦ እስመ ግሩመ ተሰባይከ እስመ አንተ ፈጠርከ ኩልያትየ እግዚኦ ወተወከፍከኒ ከማይ ብርገኒ ለከ እግዚኦ እስመ ግሩመ ተሰባይከ ሃሌሉያ ቆሞ ወአጽምዑ ወንጌለ ቅዱስ
ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ዘዜነ ማርቆስ ቃል ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ይቅረብ ሃለ አምላክ ይቅረ ይበለልና ሰላም ዘሕደረ ሰላም ይውዕለና ጸሎትናን መስዋዕትናን ይቀበለልና ንጸድቀል አእምሮ ይዓድለና መዓቱን ኣብ ምሕረት ቅጡዕን ኣብ ትዕግስቲ ይመልሰልና ነብሳት ኣክበርቲ ገዋይማቲከ ዮሃንስ ሃብተ ስላሴ ወለተ ስላሴ ንግስቲ ኣዝየ ወለተ ህይወት ገብረ ሚካኤል ሄለን ነብሲ ኩሎም ሰማዕታት ክነት መማይ ዕርፈልና ንዝሓዘኑ መፀናዒ መንፈስካ ስለለልና ዝሓመሙ ፈውሰልና ንበል ኣቡነ ዘበሰማያት እነሆ ወንጌል መንግስተ ሰማያት መንግስቱን ጽድቅን ተበስር ዘወፈየን ወፍየካ ኣለኹ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያውን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባርኽ ንክብሪ መንግስቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም ኣሜን። ወንጌል ማርቆስ ምዕራፍ 14 ካብ ፍቕዲ 27 ክሳብ 32 ኢየሱስ ከዓ ነቲ ጓሳ ክቐትሎ እየ ፅሑፍ ኣሎ እሞ በዛ ለይቲ እዚኣ እተን ኣባጊዕኻ ፋሕ ክብላ እየን ዝብል ፅሑፍ ኣሎ እሞ በዛ ለይቲ እዚኣ ኩልኹም በኣይ ክትዕንቀፉ ኢኹም ምስ ተንሳእኹ ግና ኣብ ገሊላ ክቅድመኩም እየ በሎም። ጴጥሮስ ድማ ኩሎም እኳ እንተኸሓዱኻ ኣነስ ከተዋይ ክሕደካን እየ በሎ። ኢየሱስ ከዓ ሎሚ በዛ ለይቲ እዚኣ ደርሆ 2 ሰዓት ክሳዕ ከይነቀወ 3 ሰዓት ከም እትኽሕደኒ ብሓቂ ብለካ ኣለኹ በሎ። ጴጥሮስ ኩሉ ሽዑ ምሳኻ ንምማት እንተኾነ እውን ከቶ ኣይክሕደካን እየ እናበለ ኣመና ተሪሩ ተዛረበ። ኩሎም እውን ከምኡ በሉ። እትሰምዕ እዝነ ዘላቶ ይስማዕ። ጎይታናን መድኃኒት እግዚኦ ምድረከ Sa
ከመንነ የነ እግዚኦ ሳይልከ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ አስተርእቶ ሰራለነ ሰነተነ በዛ ወሰላም ለለመነ ሰላም አብ ወወልድ ወመንፈስ ቅዱስ ማእከለ መስቀሉ ሀብተ ረድኤቱ ወፍቅር ለእግዝእትነ ማርያም ወስረ ይርሐቅ እምኔ ወእምነ ኩልክም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርግ ነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ ውስተ ሰማይ ድኅረ ትንሣኤ እሙታን በረከተ ጸጋው ኃይሉ ወምሕረቱ ይሃሉ ምስለ ኩሉ በክርስቲያን ምስለ ነፍሳት አግብርቲሁ ወሕማማቲሁ ለዓለመ ዓለም አሜን። ወልደ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዝየ ወለተ ሕይወት ገብረ ሚካኤል ሄለን ለዓለመ ዓለም አሜን። ቅዱስ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእሙት ወተጠምቀ በዳህናት ወተሰቅለ በዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘእሙት ወተንሥአ እሙታን አመ ዕለት አርገ ስብሐት ውስተ ሰማያት ወነበረ በማናሙ ዳግመ ይመጽእ በስብሐት ይኰንን ሕያዋን እሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ወተሳሃለነ እግዚኦ ስብሐት ለእግዚአብሔር ኩሉን ዝፈጠርካ ንዘይትረአ አምላኽ ብኩለንተናና ነምልኸካ ኣለና። ኦ
ኩሉ ኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዙሕ ምህረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ንዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቱ ቃሊኻ ንስኻ ብዘይቋርፅ ምስጋናን ባህልቕ ሰራዊት መላእኽትን እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍ ብርሃን ውና ተስፍኻና ንዓኻ ምስጋናን ክብርን ቅድስና ንቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፉ ኣለና ንብል ህዝብኻ ንዓኻ የመስግኑ ኣለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘብቲ መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውና ዝካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንጹህ ኣቦ ጻጸየን ቁንቁንን ዘየበላሹ ወሃብቲ ዘለዎ ነቶም ብፍጹም ልቢ ዝኣምነኻ እትብ ንመላእኽቶም መስግንዎ ዘብትዎም ዓለም ከይተፈጥረ ዝረመረ ዘይጠፋ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመ ታሪሕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውፃእካልና ካብ ሞት ኣድሕንካ ህይወት ሃብካልና ካብ ባርነት ሓራ ኣውፃእካልና ብመስቀልካ ናብታ ኣብ ሰማያ ዘሎ ኣቦኻ ኣቕረብካልና ብወንጌል መራሕካልና ብነቢያት እውን ኣዘዝካልና ወኣምላኽ በዓልኻ ኢኻ ዘቕረብካና ስለዞ ጎይታ ንሕና ባረትካ ንዓኻ ንኣምላኽና ክንውድስ ብዘይምቁራጽ ኩሉ ሳኢኻ ነመስግንን ብርሃን ሃበና ህዝቡን ንዓኻ ይውድስ ኣለዉ ጀያ مسابح العلق لزغن كايس ود እግዚአብሔር ምስና ይዘላለም መንግስትኻ እዚ ምስጋና እዚ ንሳልሳይ ጊዜ ካብ ኣፍና ነቕርባለና ኩሉ ፍጥረት ድማ ብምርዓድን ብመንፈስ ብርሃትን የመስግነካ ኣሎ ኦ ኩሉ ነብሲ ዝፈሮ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓሲ ማዕበላት ካባና ዘህድኣኻ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ መድሓን እውን ጸጉዑ ዘለዎ መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ከዓ ብጸጋኻ ትሐዊ ነቶም ኣብ ጽኑዕ ማእሰር ዘለዉ ሙሳቶም እትነብር ካብ ማእሰርቲ ሞት ዝበታሕኻና ንመሳኺን ንዝበኺን ዝናዝዞም ነቶም ዝጻመዉ ድማ ብመስቀሉ ዝውጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመለስን ዘርሕቕ ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡን ዘመስግኑኻ ንዓኻ ንውድስን ነመስግንና ኣለና ኣብ ማሕደረ ህይወት ምንቲ ኽንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከምንመላለስ ግበረና ኦ ጐይታ ንኹሉ ንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋናን ኣብን ወልድን መንፈስ ቅዱስን ይግባእ ሎሙን ኩሉ ሰዕን ዘለዓለም ዓለም ንውልድ ወለደን ዘይውዳ ዘያሃልቅ ለዓለም ዓለም ጸጋሁ ለእግዚአብሔር ያሃሎ መስላ ኩልክሙ አኩትዎ ለአምላክነ አጽንዑ አልባቢክም ህልናልክም አብ እግዚአብሔር አቡነ ዘበሰማያት አቡነ ዘበሰማያት ውስተ መስዋዕ
مدهن نفسنا نزخون كان زيت الوطن عخانا مسرت ومنا العقاب على ومنا العين لبنانا زبرها خلنا تلمات علينا وناليكا منات كايم رزق خلال كان نصايا خانا تلتفاز توفينا يتنسب مسكل ودخاد حان كايو بزي تفق عدس كايو بتزاز كاد ما سحتتا تفين استفاد الخايب موت ودخا وانت بجي كايو وقيتا من تزن حنا بارد كانوا من مسكنك لنا نسيبها سكالنا لكان ملاخت بزي وقالت مسكانا مالك كل ساعة مسكون خا إخا قويتا زاقات تباك كوتيتم بمحليتم كل ساعة مسكون خانا يكبر مسكانا يقدم مسخاز نبري ناتكا قال ناتكا مخر ناتكا طبب ناتكا مفتحن زلاك يا عالم كي تفتر مسخا هلو زخونه هو يتبهر سبن مدحان مسكاز دقل قال كبر تحتيات حراز وطانا ودخان فقران قويتانا يسكل سلزو قويتا نحنا برات كانوا ود سكالنا نويد سكا وهابي وات قويتا نعخا مع مغلوبنا نسال ساي غزي وداسي نقرب لنا نفس تحتا زرين نجل من فشل زي بلنا مستسد تقبلهم زردهم نتم ابرقرق حتيات توحيدهم تسقي مدحان نتم يا زحال نقبع عزب قال لهم عارك ميمنا نتاركان زمسكر لهم نصحان محدر يوم بتلك نزصعوا وسمعين مبلت كدان نزختامات كازالي نتام عراف مسغانا امنه غباء منفسن هبت تصقان حايلن كتكون تخلا بيت كريستيان كون عمر حزب وقويتا كي عرفنا كل سعنا اخا ان ودسنا بو امثال منغست خاب لباتنا نمسلالنا باخام بفقر ودهان قويتانا يذكر كريستوس بو مسغانا صنعات زلكان زلالم بنتيا كه وبنت فكوره والدك اغزنا يسوع زبطولك سبحات وإهز العالم علم سبحات لعب لزعن كهن من كبد نوام سبحات لو اللي زهوتن ما وسنبتن سبحات لما فتكل زهوتن ماريام بشلانا قالوا بسلسا قالوا بأمان يرسم بماريام ولاريتو محار أملاخ محارنا يقربها الأملاخ يقرب لنا سلام تحضر سلام يعول لنا صلتنا المصلاتنا نقبل لنا اكتابير أملاخنا نصدق الله عمرو يعدلنا سلام يبزح لنا معات كان محرت وتعخانا بتعقست ملسلنا زناي فتنا أوانا حصر لنا اكتابير أملاخنا نتم زعرفو باروتكا يوحنس هبت سلاسي ولت سلاسي نقست أزيب ولت هيوت يلن نفس كلهم قبر ميكائيل نفس كلهم سماعات جنة من كسر ما عرفلنا نزحزون ومصنعنا ونفسك سددلنا ندم زحمهم فوصلنا نستأسر فتحلنا تميم زلوا الكائل برخص ذرك حلم እግዚአብሔር أملاخنا من قنا دما سلام عرقن فقرن سليتن كتوردلنا سلام كاتب زحلنا نلمنا كالنا نبل أبونا ذب سمايات أب سمايات نبر أبونا سمكا يقدس منقستك تمتا فقادك خمتا بسمايكم ودما مدريخون نايلة نجيرانا لهم هابنا نحنا نزبودلنا بدلهم كم سحرقنا لهم بدلنا نافسانا حدقلنا كابكو بعد حنا نبرا فتنا يتتونا منقستين حايلين كبرين نزل عالمنا تكا إمامين ووادينا قدس انقل مريم وناي قدس قبرين ملاك سلامتا سلام لك الله بعلنا خير انقل وسكا خون انقل أدك زعبير قيتا سراوي سلام لك نسخة ونسخ برختي خيف رغر سخن برخيو أوم لتتقاك زعبير مساخي وفسدرتي بالكي حياتنا نخاد قلنا نفر لك كرسوس متعلم حتى من النعمين
ናይ ንስሓ ጸሎት ንገብር ኩልና ርእስና ነድነን ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣቁስ ነፍስና ስጋና መንፈስና ትቡስና ንስኻ ኢኻ ብኣፍ ሓደ ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ ንቦና ጴጥሮስ ንስኻ ክውሒ ካብ ርዛ ክውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካዮ ምድሪ ኣስርካዮ ብሰማይ ተኣስረኸቡን እዩ ኣብ ምድሪ ፈታሕካዮ ድማ ብሰማይ ትፈታሕ ኮይኑ ዝበልካዮ ንስኻ ኢኻ ንኩሎም ሰበትን ኣንስትን ባሮትካውን ብስሞምን ብቃል መንፈስ ቅዱስን ተፈትሑና ጽኑዕን ሓጣን በደለኛም ዝኾንኩ ብኣይ ብቃል ባሪኾም ንፍልጠትን ብዘይፍልጠትን እንተበደሉ ውገታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖም ከምኡ ሓጢኣተኛም በደለኛም ዝኾንኩን ኣይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑና ጣት ወጡ ንኾነ ሓጥን በደለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኾኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ዝተረኸ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም እውን ይሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓዝካ ዘርሐቐ ምሕረትካ ዝበዝሕ ጻድቕ ንዓይን ባሪኻ ሓጢኣተይ ይስረየለይን ኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖም ብናሓስቦን ኩሉ ንዓኻ ተበደልና ካሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወጣና ንግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንክ ንዓይና ኣገልጋሊ ኢኻ ፍትሓኒ ኦ ጎይታ ንርሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ መራሕቲ ሃገርን መማሓደርን ፍርሓን ስብካን ምስትውዓልካን ጥበብካን መላእዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዎም ህዝብኻን ኩሎም ብእምነት ክርስቶስ ኣጽንዓዮም ነብሲ ባሮትካ የውሃንስ ሃብተ ስላሴ ወለተ ስላሴ ንግሥተ አዜብ ወለተ ህይወት ገብረ ሚካኤል ሄለን ነብሲ ኩሎም ምስ አብርሃም ይስሐቅን ያዕቆብን አንብርን አናውን ካብ በደልን መርገምን ካብ ክሕደትን ካብ ሓሲኻ ምሓል ምጋዝና ድሕነና ብክሕደትን ምርክሰትን ምስካሓትን ለወጥ ሃይማኖት ምስ አረማውያንን ካብ ምፅምባር ድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ከም እንርሖ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምናውን ኩሎም ቅዱሳን ሰማዕታትን መንግስተ ሰማያት መጽሐፈ ህይወት ጻፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስ ምስጋና ስልጣን ብዘለካ ለምን ኩሉ ሰዓት ንዘላለም ዓለም አሜን። እግዚአብሔር አምላክና ብልዕሊ መላእክትን ኣሕልቑ መላእክትን ሓጋዝትን ስልጣናትን ኪሩቤልን ሱራፊኤልን ትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መገዲ መራሕኻና ወመሓሪ መፍቀር ሰብ ምስጢር ቅድስናኻ ክንፈልጥ ንኣና ንነዳያን ህዝብኻ ብፍቓድካ ኣለበምካና ቃልካ ግሩም እዩ ዝሰርዓኸልና ክብርኻ ምስጉን እዩ ወእግዚአብሔር ኣምላኽና ለዋህ መፍቀር ሰብ ልማንና ተቐበልና ብኣዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክንንብብን ብቑዓት ግበረና ግብሪ ሓጢኣትናን ርክሰት ሕልናናን ካባና እተርሕቕ ብርሃን ጎይትነትካ ኣብርሃልና እሳታውያን ከቕርብዎ ንዘይኽእሉ ዝባላዕ ሓዊ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕልና ዘነድድን ዘጥፍእ ንስ እዩ ንዒንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስናን ፈውሲ ሕማምናን ናይ ፍጥረትና ሓኪም ምንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋዕቲ ብዘይነውርን ርስሓትን ምእንቲ ኸነቕርበልካ
كل أكوي حلنا خبانا أرحق ببزح سحل خان محرت كان نزل على كل مستقرات زخنة سماعه مستر من تخن فتصم كا بتاعنا نفس كانت توقف توتار حقلنا نعخا مثل وها سماع وابخا مسامع ومزخنا نفس قدسن عبيتن كبرن عرقل قالنا نزل عالم آمين والعلو እግዚአብሔር አምላኽና ንመድሓና ነዛዓቢ ምስጢር ካዚ ምዝማሃርከና ነጥዕና ትሑታ ተባረትካ ኣብዚ ቅዱስ መሰዊኢኻ ኣገልግልቲ ክንከውን ዘይብቕዓት ክነስና ዝፀዋዕኻና ንስኻ ኢኻ ኦል መምህርና ነዚ ኣገልግሎት እዚ ስርዓት ቅዳሴን ናብ ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወውሃብ መድሃኒት ጸጋን እትልእኽን እግዚኣብሔር نفس وكف كلهم بكلون تكبر وقويتا أمهانا بقلميها قبلت خمت خوان قبرلنا وقويتا نعمل أخنان نلم دكان مال دكان لنا نهزب خاب بمخنيات حاتياتهم في الله يدمع باي بحات باري خاب بمخنيات أبساي أي تحدقهم نزا قدس النخا هبت منفس قدس قدس إياه بقويتا أنا يسوع كريستوس كبرن مسكانات تنعتن زقبوا ومسخا معرم خيم زخنا منفس قدسن لمن كل ساعة نزل عالم آمين هالليلة أنس بزحمة كابيت كخاتيه نعخب مبراك بدراش مقدسك خسقد لك أي وقيتا مهل العافيس اللي سمع خاني بملء لبيك جزاء لك أي أبكر من ملاختها زمر لك أي بدراش مقدسك دم خسقد خانات كاتر كيلو بسوط أركان كعب حق وسدس يبلوم سمع ذات نتكن مونت تحت فني كبر الكاتعدو ها بس ينصحني كابس تصورن دم حسبنا ننصحن كابس تصورن ننصحن نباريخا خب بعد أمر خاد حنن سمع حبستي هبقى يوم دك سب حبست ملاخت بالعون أداوي بنصح حسب وقيتا مسوى خاد معود الله وابدون كان كازرك مسوى سوى كل البل كله بقدمتهم مكارات بنما أدي سرع خلي نرسي دما بزيت قبا خايو سوى خاتون عير وخا سوى هو تقبلت مجزابير كات بيت جزابير نوع زمن من تغنبر بكل زمن هو تي محرت كايس عبن وقيتا دحن وقيتا كان وقيتا دحن وقيتا كان وقيتا دحن وقيتا كان نابن ولن نفس قدسن نزل عالم آمين نفس القدوس أقول لك كذي ليه قبل عنا نسوي سوى عنا نسخهم نتم لو تقضي العقايم اللي غير عنا نسخهم هدون كذا لنا معنا خطة أقول لك أغنى هم يقدم ما تكفنا لما نكلنا اللي غير عنا هنا جنا باسنا حنا خد نقول لهم سلام نقول لهم خد نجيب في فسر والسلام لك اللهم نستغفر ونستغفر ونحسن في امره ونتقبل يا من هذا السلام حقنا حقنا نفضل في الفسر انت انا من امين بسم ابن ولدن منفس قدس حدا املاك منفس قدس باخاب سمايات وريد نز مسوات زصللان زقدسلان زعلت زياخ ندي تفريها ذا ساعه زياخ ندي تسدمميا سلام እግዚአብሔር مسائل مسكلكم من بتخل بصمنا بفرحاتكم نصليون ولو دغبرا لصدق صدقت وذا يكبر سنبت يبل فلاسي تغبها بእግዚአብሔር يفلتن نمزبو ولو دغبرا لصدق صدقت سنبتم يبل فلاسي تغبها بእግዚአብሔር
ተኔኖ ምዝቦ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት ለዘተንሥአ ሙታን በመንክርኪ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናብር ህብስት ዘወረደ ሰማያት ወአብየ ሕይወት ለኩሉ ዓለም። ኦ ጎይታ ነዚ ቁርባን እዚ ንኣኻን ዘቕርቡን ምንቶም ዘምፅን ዘክርን ከሎ መሰመያ ዘለዓስሞም ሃቦም በዝበለፀ ድማ በዝዕለ ዝያነ በኻ ዘምፃልካ ባሪኻ ተቐበለሉ ቁርባን ኣብየት ጻድቕን መስዋዕቲ ኣቦና ኣብርሃም ካብታ መበለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ ኣማሆም ተቐበል ኣባይቶም ካብ ኩሉ ሰናያትካ መላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘከሮም በዝኡ ንዘለዓለም ኣይትሕደጎም ኦ ጎይታ ገጽካ ደለ ኹናትካ ገጽ ደለለኹ መገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኹንና ይትግደፈኒ ኣምላኸይን መድሓኒን ካብ ሞሸለላ ይትበለኒ አውሎጂዮስ ኢየሱስ ክርስቶስ ወልድ ያው እግዚአብሔር አጊዮስ ማንተስ ባልማመጠና ላቲነኒ አሜን ክርስቶስ አምላኽና ብዝሕብስቲ ዝንስለት ሓጢኣት ዝብኻ ምን ትኸውን ብሓቂ ብየመንጋዕተ ብኢድካውን ቅድስ ብሓይልኻ ኣጽንዕ ብመንፈስካ ኣጽንዕ እዚ ሕብስቲ ዝንስለት ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን በሸትን ከም ዝገነዝኻሞ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነታ ቤተ ክርስቲያን እዚኣ ይኹን እግዚአብሔር አምላኽና ኣብ በረኻ ቁርባን ኣቤል ዝተቀበልካንን ኣብ ውሽጢ መርከብና አብርሃም ኣብ ርእሰ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓውዶሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡውን ንቅዱስምካ ዘቕረበ ናይ ሓጢ ባርያኻ መባእን ቁርባኑን ተቐበል በጂ ሓጢኣቱ ይኹን በዚ ዓለምን ብዝመጥን ሰናይ ዋጋ ፍደየሉ ምን ኩሉ ሳዕ ንዘለዓለም ዓለም ኣሜን እግዚአብሔር ጓሳይ እዩ ዝጎለኒ የብለይን ኣብ ልሙዕ ሻኻ ይውዕለኒ መርሓኒ በትኻ ምርኩዝካን የጸናንዓኒ ብርባርባድ ነሞት እኳ እንተኸድኩ ንስኻ ምሳይኻ መኹፍ ኣይፈርሕን እየ ንስኻ ቅድሚ ገጸ ላእተይ ማደይ ትስርዓለይ ንርእሰይ ብዘይቲ ትለኽዮ ጽውዐይ መሊኡ ጅርብብ ኣሎ ብሓቂ ሳህሊ ምሕረትን ብኩሉ ዕድመይ ክስዕባኒ እየ ናብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሽዓን ንዘለኣለም ዓለም አሜን ኦ ክርስቶስ አምላኽና ናይ ብሓቂ ጎይታና ናብ ቃናና ገሊላ ምጠቕቕኻ ናብ መርዓ ዝኸድካ እሞ ዝባረካሎም ነቲ ማውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ እውን ኩሉ ሰዓን ህይወት ነብስናን ስጋና መንፈስናን ይኹኑ ኣብ ወልድ መንፈስ ቅዱስ ምሳና ኹን እሞ
ወይን ደስታን ሓጎስን መላእን ሰናይ ነገርን ህይወትን መድኃኒትን ስለት ኃጢአትን ልቦና ንፈውስን ምኽሪ መንፈስ ቅዱስን ለምን ኩሉ ዛዕን ዘለዓለም ዓለም አሜን። ብሓቂ ሰብ ዝኾንካ አምላኽ ካብ ክቡር ደምካ ንሰትዩ ንጽህን ጥዕምን በረኸትን ይኹን። ኩሉ ዝሓዘ እግዚአብሔር አምላኽና ብሩኽ አሜን። ኩሉ ዋሕድ ጐይታና መድኃኒናን ኢየሱስ ክርስቶስ እውን ብሩኽ አሜን። ንኹልና መጽንዕን መንጽሕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ አሜን። ኩሉ ዝሓዘ እግዚአብሔር አምላኽና ብሩኽ አሜን። ኩሉ ዋሕድ ጐይታና መድኃኒናን ኢየሱስ ክርስቶስ እውን ብሩኽ አሜን። ንኹልና መጽንዕን መንጽሕን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባሎምን ኩሉ ሰዓን ዘላለም ዓለም። አቦታተይን አሕዋተይን ምንት መስዋዕት ዘንጸልዮ እግዚአብሔር ዝለመንካዮ ኩሉ ይስማዕኸና ዝለመንኩ ናይ ይስማዓና ይትበክር ክርስቶስ ካህናት ዝኾን ናይ መልከ ጼዴቅን ናይ አሮን ናይ ዘካርያስን ካህናት መስዋዕት ከም ተቐበለ መስዋዕትን አንቁርባንናን ብውረገጹ ይቀበለልና ንበል አቡነ ዘበሰማያት አሜን። ኦ አቦታተይን አዲሳትን በቅዱስ ጸሎትኩም ዘክሩን እግዚአብሔር ንኽነት ይሓልዋ መስዋዕትን አንቁርባንናን ብውርገጹ ይቀበለልና ኦ ጐይታ ንኸተድሕነና ስመር ንበል ሰለስተ ጊዜ ኦ ጐይታ ንኸተድሕነና ስመር ኦ ጐይታ ንኸተድሕነና ስመር ኦ ጐይታ ንኸተድሕነና ስመር ኦ ጐይታ ንኸተድሕነና ስመር ሰበብ ዘለና ፍርሃት እግዚአብሔር ደው ንበል
መንፈስ ቅዱስ ለአብ ወወልድ ወመንፈስ ቅዱስ ሰናይ ነገር ዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊድና ለሪእናን ይሓልውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብ ሰዓት እዚያውን ኣብፅሕና ይሕጅውን በዛ ቅዱስ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ እግዚአብሔር ኩሉ ትሕዝ ኣቦን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕኻናን ክሳብ ዛዕ ሰዓት እዚኣውን ስለ ዘብጻሕኻና ነመስግነካ ኣለና እሱ ዋሰብኩ በመይ ማረነ እግዚአብሔር ወይሳል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ላይሶን ወመፍቀር ሰብ ስለዚህ ንልምነካ ኣለና ካብ ምሕረትካውን ይደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንዓኻ ብምብራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን
نخرخوا سباتن من العزلان او قويتا كابا يرحم كاب كل حزب خاون يرحم كاب قدوس ازريات قدوس تابزون يرحم قصت ثمن قربت كل حي صلاح دق سلطان هاب كان نسخا خمو كاب كل خفا دحنا والهنا برفتنا ايتتون حر ودها قويتانا نملخنا مدحينا يسوع كريستوس من تفقر سبيل زغبر محرت نغلتها مسخا معرم حوي مزخنا منفس قدوس مسغانا كبرن صنعت بوزلك على من كل سعن زلالم عالم امين تنسئو لጸሎት يوتسالنا سلام لكلكم መንፈስከ كم بحدث كلنا زحاز እግዚአብሔር ربنا قويتنا املاخنا مدحنا ኢየሱስ ክርስቶስ ንለመነ ለና ልዕል ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንተቶ መባን መስዋዕትን ቀዳሚያትን አስራትና ዘመዘከርታ ምስጋናን ብዙሕን ውሕድን ሕቡን ግድን ዝኾነ ዘቕርቡ ክቡና ደለዩ ዝህብዎን ዘይብሎም ዝልየተማ መንግስተ ሰማያት ይቀበለሎም ንኽሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ በእንተ እለ ያበውኡ መባ ሰላም ለኩልክሙ ለመንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕና ኣብ ቃልና ምሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ ኣመንቲ ንሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ጽዋዕ ዘንገጽካ ኸተርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን እንቀድሶ ንኽልትዮም እውን አንጽሃዮም ነዚ ሕብስቲ እዚ ንጹህ ክኸውን ለውጦ ኣብዚ ጽዋዕ እዚ ዝተቐድሖ ወይኒ ምን ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ መዓረም ሕወይም ዝኾነ መንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌት ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ፃሕሊ ዘኣንቢርና ኣለና መስገን እዳውያን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ካብ ኣብን ወልድን መንፈስ ቅዱስ ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን ትእዛዝ ኣቦታትና ሐዋርያት ሰብ ኣብ ልዕሊ ብጻይ ወይ ኣብ ልዕሊ ዝኾነ ይኹን ኣብ ልቡ ቅንዓትን ጽልእን ቂምን በቐልና ይሕድር ስግዱ ለእግዚአብሔር በፍርሃት ወንሴብሃከ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ቃል محويتن مدحانيت مزخونه مكاره مسቀልካ ከባናን ኃጢአትና ማሰር ዝበተካ ቅዱሳን እንደኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ሐዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቀበሉ ንዝሓደግምሎም ኃጢአቶም ክሕደገሎም ንዝሓደግምሎም ግን ኃጢአቶም ንሕደገሎም ንዝበልካዮም ሕጂ እውን ኣብዛ ቅድስት ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ኃጢአት ከስተስርዩን ኩሉ ማእሰር ዓመፃውን ክፈትሑን ከኣስርን ኦ ጎይታ ንስኻ ስልጣን ክህነት ይኳኢኻ ሕጂኻ መፍቀር ሰብ ካብ ምሕረትካ ንልምንደልና ኣለና ምንቲ ዘንባሮትካ ሰቡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንካ ኣገልጋሊ ኢኻውን ኣብ ቅድሚ መሰዊእኻ ርእሶም ኣዲኖም ንዘሎ ኩሎም ምእመናን ማእምንቲ ንልምነካ ኣለና መቅዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን እንተበደልናካ
ናይ ሰብ ድኻም ትፈልጥ ኢኻ እሞ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝኻን ፍትሓዮም ነፍሳት ኣግብርትከ ወኣይማትከ ዮሃንስ ሃብተ ስላሴ ወለተ ስላሴ ንግሥተ ኣዝየብ ወለተ ህይወት ወገብረ ሚካኤል ሄለን ነብሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ወለዋህ ጎይታና ኣምላኽና ንመድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ናኻ ንቕርብ ኣለና ሰማያዊ ምዝኾነ ሄር ኣቦኻን مسخا معرم حوي مزخنا منفس قدس لمن كل ساعة نزل عالم عالم آمين آمين እግዚአብሔር بمحرته حدا خجبرنا من تحد النزهب سجاؤون دمون سلام نلمن اللونا آمين وقويتا يقرب لنا ناتو امنت بنزوخن حلو خيبنا من تهيمانوتنا نلمن اللونا آمين وقويتا يقرب لنا ساعة ما فسمتنا بحبرة منفس قدوس كحلونا من محبرنا لمن اللونا امين وقويتا يقرب لنا جابي رب كل ما كرانا في صوم تعقسن صنعة كهبنا من تتعقسن بساتنا لمن اللونا امين وقويتا يقرب لنا እግዚአብሔር ምስኦም ቆጽረና ምን ተቅዱሳን ነቢያት ንልምን አሎና አሜን ወጎይታ ይቅረብለልና ንሳቶም ከም ዘስመርዎ ንሕናውን ከነስምሮ እግዚአብሔር ምን ትኽበልና ዕድሎም ክኸፍለና ምን ተላይካን ሐዋርያት ንልምን አሎና አሜን ወጎይታ ይቅረብለልና እትናቶም ሰማዕትነት ክንፍጽም እግዚአብሔር ክበና ምን ተቅዱሳን ሰማዕታት ንልምን አሎና አሜን ወጎይታ ይቅረብለልና ብንጹህ ልቦና ንሃይማኖት ቃል ብዘይጉለት ከቃንዑን ቤተ ክርስቲያን አገልገልታን ሳቶም እዮሞ እግዚአብሔር ነዊሕ ዘመን ንዓቶም ክህበና ምን ተርሰ ሊቃነ ጳጳስና አባ አንጦንዮስን ምን ብፁዕ ጳጳስና አባ መቃርዮስን ንልምን አሎና አሜን ወጎይታ ይቅረብለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃቱን ፍርሃቱን ክሳብ መፈጸምታ ክህቦም ጻምኦም ድማ ቀበል ምን ተቐሳውስን ልምን አሎና አሜን ወጎይታ ይቅረብለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን አሎና አሜን ወጎይታ ይቅረብለልና እግዚአብሔር ድሌት እምነቶም ክፍጽሙ ትግሃት ክቦም እንተራራት ዲያቆናት አንበብት መጽሐፍትን መዘምራን ንለምን አሎና አሜን ወጎይታ ይቅረብለልና እግዚአብሔር ልማንኦን ክሰምዕ ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳእ ዘይብለንን ንልምን አሎና አሜን ወጎይታ ይቅረብለልና ኣኽሊል ድንግልና ክህቦም ንእግዚአብሔር ውሉድና ዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን አሎና አሜን ወጎይታ ይቅረብለልና ዓስቢ ትዕግሶም ክህቦም ምእንቲ ዕጉሳት ሰባት ንልምን አሎና አሜን ወጎይታ ይቅረብለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን አሎና አሜን ወጎይታ ይቅረብለልና ሰናይ ዕድልን ሓጢአት ንምስስራይ ናይ ካልኣይ ልደት ጥምቀት ምእንቲ ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን አሎና አሜን ወጎይታ ይቅረብለልና እግዚአብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንልምን አሎና አሜን ወጎይታ ይቅረብለልና ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን አሎና አሜን ወጎይታ ይቅረብለልና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን አሎና አሜን ወጎይታ ይቅረብለልና ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ክመልሶም ምእንቲ ብባሕርን ብየብስን ብኣየርን ዝነጉዱ ሰባት ንልምን አሎና አሜን ወጎይታ ይቅረብለልና ምእንቲ ነናይ ዕለት ሲሳዮም ክህቦም ምእንቲ ጡምያትን ምእንቲ ጹማትን ንልምን አሎና አሜን ወጎይታ ይቅረብለልና ፈጺሙ ከረጋግኦም ምእንቲ ሕዙናትን ምእንቲ ጉህያትን ንልምን አሎና አሜን ወጎይታ ይቅረብለልና ካብ ማእሰርቶም ክፈትሖም ምእንቲ እሱራት ንልምን አሎና አሜን ወጎይታ ይቅረብለልና ንና በሃገሮም ክመልሶም ምእንቲ ምሩኻት ንልምን አሎና አሜን ወጎይታ ይቅረብለልና
ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና ኣሜን። ኦ ጎይታ ይቕረበለልና ብቕልጡፍ ክውሶም ምሕረቱን ጸጉኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና ኣሜን። ኦ ጎይታ ይቕረበለልና ንዕረፍቲ ቦታ ክህቦም ምእንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና ኣሜን። ኦ ጎይታ ይቕረበለልና በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ንሓዋትና ንሓትና ንልምን ኣሎና ኣሜን። ኦ ጎይታ ይቕረበለልና ዝናም ኣብ ዘድልዮ ስፍራ ክዝንም ምእንቲ ዝናም ንልምን ኣሎና ኣሜን። ኦ ጎይታ ይቕረበለልና ንኣፍላግ ሳወሰን ዓቕሞም ክመልእ ምእንቲ ማያት ንኣፍላግ ንልምን ኣሎና ኣሜን። ኦ ጎይታ ይቕረበለልና ንምድሪ ዝረአን ዝዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንልምን ብመንፈስ ሰላም ክኸድነና ንልምን ኣሎና ኣሜን። ኦ ጎይታ ይቕረበለልና በዓርብ መንፈስ ቅዱስ ተሰለቢምና ኣብ ጸጎ ኽንዓቢ ኣብ መሰረት ነቢያትን ሃዋርያትን ክንና ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ ወላዲተ አምላክ
ጥንቲ ዘወርቅ ተጾርኪ ፍምሳት ብሩክ ዘነሳ መቅደስ ዘይሰሪያ ኃጢአተ ወይደመስጅጋየ ዘውእቱ ዘእግዚአብሔር በቃል ዘተሰባ ዛይረግል አቡርዞ ዕጣነ ወመስዋዕተ ስሙረ ንሰግድ ለከ ክርስቶስ ከሄዘማዊ ወመንፈስከ ቅዱስ መስማያዊ ተንሥኡ ለጸሎት ተሳለነ ሰላም ለክልክሙ መንፈስከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱስ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎም ለአብ ወወልድ ወመንፈስ አብ ወወልድ ቅዱስ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 15 ካብ ፍቕዲ 50 ክሳብ ፍጻሜ
ግናኸ ኣሕዋተየ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ እቲ በራሲ ድማ ነቲ ዘይበርስ ከም ዘይወርሶ እነግረኩም ኣለኹ። እነሆ ምስጢር እነግረኩም ኣለኹ። እታ ናይ መወዳእታ መለኸት ምስተነፍሐት ኩላትና ብሓንሳብ ከም ቅጽበት ዓይኒ ክንልወጥ ኢና እምበር ኩላትና ኣይክንመውትን ኢና። ከመይ እታ መለኸት ክትንፋሕ እያ፣ እቶም ምዉታት ድማ ብዘይበርስ ክትንስኡ እዮም። ንሕና እውን ክንልወጥ ኢና። ከመይ እቲ በራሲ ዘይበርስ እቲ መዋቲ ዘይመውት ክለብስ ይግብኦ እዩ። እቲ በራሲ ዘይበርስ እቲ መዋቲ እውን ዘይመውት ምስ ለበሰ ሽዑ ሞት ብዓወት ተዋሕጠ ዝብል ቃል ጽሑፍ ክፍጸም እዩ። ኦ ሞት ኣበይ ኣሎ ዓወትካ? ኦ ሞት ኣበይ ኣሎ ምውጋእኻ? ሞት ብሓይሊ ሓጢኣት ጌራ ትወግእ፣ ሓጢኣት ከዓ ካብ ሕጊ ሓይሊ ትረክብ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ። ስለዚ ፍቑራት ኣሕዋቴ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ጽኑዓት ዘይነቕነቑ ብዕዮ ጎይታ ኩሉ ጊዜ ሙሉኣት ኩኑ። በረኸት ናይ ኣብ ኣብቲ ናይ ወልድ ጸጋ ናይ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዝፍንድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲን ውያን ዘነሳይከ አክሊለ ሰአል ወጸሊ በልቲአነ ያይርፍ ነፍሳቲነ በብዝሃ ሳሂሉ ወምህረቱ በእንተ ስሙ ቅዱስ እግዚኦ ተሳሃለነ ምስለ መንፈስከ። ቀዳማይ መልእክቲ ዮሐንስ ምዕራፍ 3 ካብ ወደ 13 ክሳብ ፍጻሜ። ኣሕዋተይ ዓለም እንተጸላእትኩም ኣይትገረሙ። ንሕና ንኣሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ከም ተሳገርና ንፈልጥ ኢና። እቲ ዘይፍቅር ግና ብደው ከሎ ዝሞተ እዩ። ንሓዊ ዝጸልእ ዘበለ ኩሉ ቀታሊ ነፍሲ እዩ። ቀታሊ ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ከም ዘይብሉ ትፈልጡ ኢኹም። ክርስቶስ ንህይወቱ ኣብ ክንዳና ስለ ዘሕለፈ ንፍቕሪ በዚ ኢና እንፈልጣ። ንሕና እውን ኣብ ክንዲ ኣሕዋትና ህይወትና ክነሕልፍ ይግባአና እዩ። ግናኸ ዝኾነ ይኹን ፍጥረት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናርኣዮ እንተ ዘይደንገጸሉ ከመይ ኢሉ ዳ ንኣምላኽ ኣፍቅሮ እየ ክብል ይኽእል? ኣቱም ደቀ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ካብ ሓቂ ምዃንና ከዓ በዚ ክንፈልጥ ኢና። ሕልናና እንተነቐፈና ድማ ኣምላኽ ካብ ኩሉ ዝዓብን ኩሉ ዝፈልጥን ስለ ዝኾነ ንልብና ኣብ ቅድሚኡ ከነህድኦ ኢና። ኣቱም ፍቁራተይ ልብና እንተ ዘይነቐፈና ግና ኣብ ቅድሚ ኣምላኽ ትብዓት ኣሎና። ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾንና ድማ ነቲ እንልሙነ ዘበለ ካብኡ ንቕበል ኢና። ትእዛዙ ከምቲ ንሱ ዝኣዘዘና ጌርና ብስም ወዱ ኢየሱስ ክርስቶስ ክንኣምንን ንሓድሕድና እውን ክንፋቐርን እዩ። እቲ ትእዛዛት እግዚኣብሔር ዝሕሉ እግዚኣብሔር ኣብኡ ይነብር፣ ንሱ እውን ኣብ እግዚኣብሔር ይነብር። እግዚኣብሔር ኣባና ከም ዝነብር ከዓ በቲ ዝሃበና መንፈስ ኢና እንፈልጥ። እቶም ኣሕዋተይ
أتوم أحواتي عالم فتوتون حلافيمو نزع عالم الزناب نزلونا يذكروا قدوس سلوس زبور لاويك كماي بنت قدوسان نوريان عليك نعزنا فسعيلك تنسئوا لسألوا تسألنا سلام لكلكم مسلم منفسك مسألة حق خاب زخونو نطاها تاواريا زترخ بزيزينا قبرنا حوارياتهم بركتهم رديهم مسكولنا حزب كريستيان كون مثل نفساتا قبرتي واي ماتيو يوحان سابت سلاسي ولدت سلاسي نقسط عزية ولدت هيوات قبر ميكائيل ليلا العالم عالم آمين قبر حواريات معراف كلته كف قد عسران كلتن كساب سلاسان كلتن እቶም ሰብ እስራኤል ከዓ ነዚ ቃል እዚ ምስ ሰምዑ ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ ቤተ ኣምላኽ ብኡ ኣብ ማእኸልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። እዚ ከምቲ ብምዱብ ምኽሪ ኣምላኽን ዘለኣለማዊ ስልጣኑን ዝተወፈየ ኢየሱስ ብኢድቶም ሕጊ ዘይብሎም ሰቐልክምዎን ቀተልክምዎን ሞት ሒዙ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰር ሞት ፈቲሑ ኣተንጽኦ። ዳዊት እውን ብዛዕብኡ ከምዚ ይብል እግዚኣብሔር ኩሉ ሰዓብ ቅድመይ ይርእዮ ብየማነይ ስለ ዘሎ ኸዓ ኣይክናወፅን እየ። ልበይ ተሓጐሰ ልሳነይ ከዓ እልል በለት። ስጋይ ብተስፋ ኽትነብር እያ ምኽንያቱ ንነብሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ። ንሳ መንገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጎስ ከተጽግበኒ ኢኻ። እቶም ኣሕዋትና እቲ ርእሲ ኣቦታት ዝኾነ ዳዊት ከም ዝሞተን ከም ዝተቐብረን መቃብሩኻ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊፀ እነግረኩም ኣለኹ። እምበኣር ከስ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ከርሱ እውን እዚ ኣብ ዝፋኑ ከቐምጥ ብማሕላ ከም ዝመሓለሉ ይፈልጥ ነበረ። ነብሱ ኣብ ሲኦል ከም ዘይትተርፍ ስጉእኻ ኣብ ምስባስ ከም ዘይርኢ ኣቐዲሙ ፈሊጡ ኸዓ ብዛዕባ ትንሣኤ ክርስቶስ ተዛረበ። ናይ እግዚኣብሔር ቃል መለይ ዓበየ ተላዕለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዝሑ ተወስኸ ብጎይታና ኢየሱስ ክርስቶስ ዝኣምኑ ማ በዝሑ ክብርን ምስጋናን ንዑ ንዘለዓለም ይኹን። ቅዱስ ቅዱስ አንተ አምላክ አባዜ ኩሉ ቅዱስ ቅዱስ አንተ ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አበና አብርሃም ዝተቀበል ካብ ክንደ ይስሐቅ ወዲ በጃኸውን በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማእዛዕታን ዝንተቐበል ኣብ ክንድኡ ድማ ብዘሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓዕና ግበረና። ብኩሉ ዘመን ህይወትና
بحق ملتنا خوينا بدستان بحق وزن كنقلقل أبقعنا تنسئوا لسألو زيو تسالنا سلام لكلكم سلام الفسك دحنتنا قدس زخونت عند بيت كريستيان ذكران دحنت الملك قبرت ملاخي قدس كل غزي دنقل زخون كلايت املاك هذا كريستوس دسي بالكيم حاجاتنا قاعد قلنا طلتنا نابل علينا فقر ودخ عاد قلنا امين حقنا يترك برهان زخون كريستوس املاكنا تولد قلنا دسي بالكيم دسي بالكيم ونت دنقل نفساتنا معلت قبرنا حياتنا قاعد قلنا نبقيتنا لمن لنا امين ونقل مادام كريستوس ولايت املاك دسي بالكيم حق من تدق سبت لمني عتياتنا خاد قلنا ناب كرسوس ودخل لمن لنا امين بحق نقص زخون كولت تنقل دسي بالكي وانا عبارينا تنقحت زخون كدسي بالكي وانا مالي الاملاخنا زولد كلنا دسي بالكي ابقر مقيتانا يس كرسونا بحق ما تعرض زخون كمالت غيرو حتياتنا خاد قلنا ذكرنا لمن كلنا امين كرسوس انزاموت علموت وكيلو للوز مقابر وهابي وتم جلا عالم كريستوس موتان موت وجدول اللوز مقابر كريستوس زمودان موت وكيلو للوز مقابر وابي ክርስቶስ ተንሳሞ ታን ሞተ ወጊዶ ለሞት ለለውስተ መቃብር ዋቢ ስብሐት ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ቅዱስ ለገዛለን ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አቤዳን ተዘምከብ መስቀል ተሰቅለ ወይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት አብሳል ሳይማንቲ ጋሙታን ተበለዘ ምስጋና ናብሶ የማና ቦ ተቀመጠ ያዋን ሙታን ፈረድ ማለት ወይታ ይቅረበለና ምስጋናና ምስጋናን ምስጋናን መንፈስ ቅዱስ ሁሉም ኩሉ ሰዓት ዘላለም ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ሕያው ዘሳለን ጸጋ እግዚአብሔር ያሉ ምስለ ኩልከሙ ምስለ መንፈስከ ሰብሖ ለአምላክ ለከሙ
በሰማያት አቡነ ዘበሰማያት ጋባነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ በረቱ ዘይረቕም ዝኣቶም ዝነብር ነታ ብምብርሃን ብምርዓደ ነቲ ልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝበለት ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይመርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና መሌት ሰማዓዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋረፅ ቃል ሃበና ኦ ጐይታ ንሕና በሮትካ ነመስግነካ ኣለና ንሴብህ እግዚኦ ኦ ጐይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጣማት መንጽሔ ብሕማም ተታሕዙ መሕወይ ንጠማማት ወስኸንካ እዮም ንሞት ዘለፎ ንጸልማትካ ኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልዕሊ ቅዱሳን ንዘብርቕ ፀሓይ ብምድብ ፍታው ንኹሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኹሉ ተገለጽካ ነብዚ መለስካ ንሳኢኻ ንኹሉ ድማ በብዘድልዮ ቐዲምካ ዓለኻ ኣብ ጥንተ ጥበብን ኣይብሮንካ ብኣብ ናብዚ ዓለም ዘላኸ ዝህላዊ እዚ ዘይመርን ዘይብርበሪን ዘይርአ መንፈሲ ነዘበሰልካና ንስኻ ምስጉን ኢኻ ስምካ መስተንክር እዩ ኦ ጐይታ መንቲ ዝንሕና ባሮትካ ነውድሰካ ኣለና ያኬ ንወድስ እግዚኦ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ኣቦኻ ማእሰርቲ ሞት ክንስዕር ገበርካና ካብ ዘመራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላም መንፈስ ክንረግስ ሃብካና ዘይፍታሕ ክንፈትሕ ድማ ምሳብ ባኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ጐይታ ነቶም ዝልምንኻ ስምዓዮም ጐይታ እዞም ንልምነካ እውን ኣይንከሰት ኣብ ግዜ ክስሳብ ልዕሊ ጸላኢና ደዓወት ሃበና ካብ ምትላእ ጸላ ክንዕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ማዕነ መበለታ ጸናንዕን ዘኽተማትካ ተቐበል ብሓጢኣት ንዝረኸሱ ምሕረትካ ህንጽህን ዓያሾ ኣለብን ጥፉኣት ምለስ ኣብ ቤት ማእሰርን ዘለውና ድሕነ ጐይታናን ኣምላኽና ብሩኽ መንግሥትናትካ እመን ኹልና ጸጋዕ ኹነና ስመለከ እግዚኦ አምላከነ መንግሥት ብሩክ አሜን አሜን በልዎ መላእክተ ሰማይ በጅራነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐራ አምላኽ ይምሐረና ይቅርበሃል አምላኽ ይቅረ ይበለልና ሰላሙ የብዛሐልና መዓቱና ምሕረት ቁጥዑና ብትዕግስት ይመልሰልና እግዚአብሔር አምላኽና ግብርና ሓዲካ ተዓረቐና ከም ምሕረትካ እምበር ከም ግብርና ይትኽለና ካብ ፍቓድካ ወፂና ፍቓድና ዝኸድና የኹሉ ይቕረ ተኻሃበና ዘላለማዊ አምላኽ ነቶም ዝሓመሙ ፈውሶም ነቶም ተኣስሩ ፍትሓዮም ነቶም ዝሞቱ መንግስቲ ካብርሶም ዝሓዘኑ መፀናንዒ መንፈስካ ስለደሎም ጠሚዮም ዘለው ድማ ኢልካ ኢድ በረኸት ዘርግሓሎም ንዓለም ብታ ሰላምካን ምሕረትካን አውርደላ ነፍሲ አግብርቲከ ወአይማቲከ የውሃንስ ሀብተ ሥላሴ ወለተ ሥላሴ ንግሥተ አዜብ ወለተ ህይወት ገብረ ሚካኤል ሄለን ነብሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና በል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ ስኻትካ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ሃበና ንሕና ንዝበደሉና በደልና ናስና ሕደገልና ካብ ኩሉ ኸባድነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ምስጋናን ናትካ ይሙን ዘላለም ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ እግዚአብሔር ቤታ ዘራዊ ሰላም ለክለኹ ንስኻ በለጸጋ እግዚአብሔር ምሳኺዩ ኦ በሰይት ደስ ይበልኪ ሓጢአትና ሓድገልና ናብ ፍትው ወድኺ ምንታና አሜን ስሉስ ቅዱስ መሐረነ ኦ ስሉስ ቅዱስ
ባርከነ ስሉስ ቅዱስ ዘዛለነ ጋዘተ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቅር ወድኺ ጸሊልና ለምነልና ኃጢአትና ካሕድገልና ናብን ወልድን መንፈስ ቅዱስን ክብር ምስጋና ንገባሎም ኩሉ ሰዓት ንዘለዓለም ዓለም አሜን አሜን ተንስ ተዛልን ለኩልክሙ ወይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኻ ይረኣዩን ነዚ ንስኻትኩም ዝሰምዕዎ ዘለኹም ክሰምዑ እንደለዩ ግናኻ ኣይሰምዑ ናታትኩም ግና ዝርያ ዘለዋ ዓይንትኹም ዝሰምዓ ዘለዋ ኣዛንኩም ብፅዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ጎይታ ጋባኻ ንደልዮ ክንረክብ ኣብ እንጽልየሉን እንልምነሉን ጊዜ ክንዝክሮም ዘክሩና ንዝበሉና ዘክር ወእግዚአብሔር ኣምላኽና ብሞት ንዝቐደሙና ኣዕርፎም ንዝሓመሙን ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን ንግሩ ለእግዚአብሔር ምህረቱ ንግሩ ምህረቱ ወመንክሮይ ለጓለ እመሕያው እስመ ሰበረ ንግሩ ለእግዚአብሔር ምህረቱ ለመያው
ድንግል እግዚአብሔር አምላክ ንቁልና ብኩሉ መንፈሳዊ በረከት የባረኸና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምንቅጥቃጥን ብምፍራህን ዘገልግልዎ በብግዚኡ በብሰዓትን ዘመስግንዎ መላእክቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘለዓለም ዓለም አሜን። ሃሌሉያ ቆሙ ዋስምዑ ወንጌለ ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘዜነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ አሉ ኩሉ ጊዜ መሐረና ኩሉ ጊዜ ቅረብ ባህል አምላክ ይቅረ ይበለልና ነፍሳት አግብርቲከ ወአእማቲከ ዮሐንስ ወልደ ሀብተ ሥላሴ ወለተ ሥላሴ ንግሥተ አዜብ ወለተ ሕይወት ገብረ ሚካኤል ሄለን ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘኑ መፀናንዕ መንፈስካ ሰደደልና ዝሓሞም ፈውሰልና ዝደኸሙ በርታዓልና ተኣሲሮም ዘለዉ ፈትሓልና እግዚአብሔር ኣምላኽና መዓትካ ናብ ምሕረት ቁጣዕኻ ናብ ትዕግስቲ መለሰልና ቅዱስ እግዚአብሔር ኣምላኽና ኩሉ ህይወትና ናብ ንቡር ተጨኒቑ ዘሎ ህዝብኻ ድማ ረሃባ ክትበና ንልምነካ ኣለና ናይ ፈተና ሰዓት ሕፀረልና እግዚአብሔር ኣምላኽና ክስለት ቅዱስ ስምካ ኢልካ ንዝሓመሙ ኩሎም ህዝብኻ ብፀሓዮሞ ፈውሶም ንበል አቡነ ዘበሰማያት አሜን። አቡነ ዘበሰማያት ይትቀደስ ወይኩን ፈቃደከ በከመ በሰማይ ከማሁ በምድር ዘለለዕለት ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ አላ አድኅነነ ወባልሐነ መንግሥት ኃይል ወስብሐት ለዓለመ ዓለም አሜን። እንሆ ወንጌል መንግሥተ ሰማያት መንግሥቱን ጽድቁን ተበስር ዘወፈየኒ ወሓወ ዲያቆን የፎፌካ ኣለኹ መንግሥተ ሰማያት ቀሪባላ እሞ እመኑን ተነስሑን። ወንጌል ዮሐንስ 21 ከፍ ቅዲ 15 ክሳብ ፍጻሜ። ወንጌል ዮሐንስ ምዕራፍ 21 ከፍ ቅዲ 15 ክሳብ ፍጻሜ። ምስ ተመጽእኻ ኢየሱስ ንስምዖን ጴጥሮስ ስምዖን ወዲና ካብዚኣቶም ኣብሊጽካ ዶ ተፍቅረኒ ኢኻ በሎ። ንሱኻ እወ ጐይታይ
أنا كم ذكر كان السخات بلتي خابلو نسخة عياوتي يابلع بلو كم بحدش كلا يجزي سمن ودينا تفكر ندى خابلو نسخة وقويتا أنا كم ذكر كان السخات بلتي خابلو بلو نسخة باقي عي حلو بلو سالسا يجزي سمن ودينا تفكر ندى خابلو بيتروس سالسا يجزي تفكر ندى خا سلز بلو قويو قويتا نسخة كله تفلتي خا أمنو كم ذكر كان تفلتي خابلو يوسوس أباقعي أبلع نسخة بصحي قلها بعلها تعديكا نبزد لها يتغيد نيركا مسأركا قنا عداوكا غمت العلم كالئ كم زعتقكا نبزيد لها يون كم زوسدكا بحق بلكا اللقو بلو بخميز بلو موتنا أملاح كخبرو خمزلو ومنت خحبرو يلو يوزز بلي إذا مستزاربخا سعابن بلو يطرس دما قلت إلو نتي يسوس أفكر ود مزمور كسعب كله رأيو نسخة يتخدر روخ الله أبا في لبي يسوس تقعلو تغميتو زنبر أمو قيتاي حليفو زهبكا من يوزبولو إيو شعوب يطرس نعور إيو ني يسوس قيتاي إذا خمي مخان إيو بلو يسوس كا كسع زمت كسنح انت فتخوخي انتاي قدسكا نسخة قداس عبن بلو سلازي تود مزمورتي كم زي موت الزربازي أب مأخر الأحوات وط يسوس قنا كسا عزمت كتصنح انت فتوخ انتاي قدسكا بلنبر أي موت يوس أي بلون اتبزع عبازي زي مسكرن زي صحفن ازي ود مزمور ازي ايو اتمسكرو حق مخانو دما نحنا نفلتنا يسوس قبرو قبر دما بزح قال الله كل ببحادة تصحيفو انت زغونسي نتي تصحف مصحفتي كلها زعلمكوا أي ما أخلطوني مثلني بود زأمن نايز العالم هيوت الله تو آمين آمين بكالو دامي هو قال وإنتو قال لغزيابير وإنتو قال سقا كونه وهدل علينا ورينا سمعتيه كما سبعت أهدو بهي لابوت قال يا እግዚአብሔር አምላኽና ብዘይት ምርመር ሰብ ምፍቃር ካን ሓደ ወድኻ ዝጠፈ በጊዕና ባኻ ክመልስና ብዓለም ዝለኣካዮ ኦ መምህርና ናብዚ መፍርህ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ኦ ጎይታ ብምሕረትካ እምበር ብፅድቅና ብስራሕና ንምክሕ ኣይኮንናን ኦ ነዛ ባሂርና ዝፈተኻያ ኦ መፍቀር ሰብ ደጊምና ካብ ርህራኻ ንልምን ንደልና ኣለና ንዓና ንምድሓን ዝገበርካዮ እዚ ምስጢር ዘንስጉን ደሞን ንዓና ንኣገልገልትኻን نقول له هزبخان نمفراردن كيكوننا نمدحنا نمدمسس بدلنا بمنزه لالنا سرحنا يوم مستسرين زتدالو يكون او اب ولد منفس قدوس نقدس سمك كبر مسغانان يكون لمن كل ساعه نزل عالم تزالنا سلام لكل كم مسلم بسيك እጅኻ ኩሉ ንዝሓዝካ እግዚኣብሔር ኣብ ጎይታና መድሓኒና ኢየሱስ ክርስቶስ ካብ ርህራኻ ንምንደልና ኣለና ኦ ጎይታ
ካብ ወሰን ክሳብ ወሰን ዓለምን ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክራ ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ሐዋርያት ርትዕት በኀበ እግዚአብሔር ጭርያ ምስለ መንፈስከ ደግምና ኩሉን ዝሓዘ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ምንተ ርእሰ ሊቃነ ጳጳሳት አባ አንጦንዮስ ንልምኑለና ንስሜተ ክህነት ካብ ብዙሕ ተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና ምንቲ መምህርና ርእሲ ሊቃነ ጳጳሳት ናይ ዓባይ ኤርትራ ምንቲ ርእሲ ሊቀ ከተማና ዝተሸመ ብፁዕ ሊቀ ጳጳስ አባ መቃርዮስ ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ ዝርአን ዘይርአን ጸላኢ ኩሉውን ኣብ ትሕቲ እግሩ ቀልጢፍካ ክፅዓሉ ኣግዛኣሉ ንዑ ግና ምስጋናን ብጸሎትን ብዘላ ቤተ ክርስቲያን ካይልካ ብሓቅን ብሰላምን ሓልወልና ብሓደ ወድኻ ምስ ንስ መንፈስ ቅዱስን ክብርን ምስጋናን ስልጣን ብዘለካ ለመን ኩሉ ሰዓን ዘለዓለም ዓለም ተንስኡ ለጸሎት እግዚኦ ተሳሃለኒ ሰላም ለኩልክሙ ምስለ መንፈስከ ሕጂኻ ኩሉን ዝሓዘ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንልመኖ ኣለና ኦ መፍቀር ሰብ ካብ ርህራሄኻ ልምን እንደልና ኣለና ኦ ጎይታ ንማሕበርና ዘክሮሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ በሰላም ብዘይ ምቁራትን ብዘይ ምክልኻልን ቅድስነትን ፍቃድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ነባሮትካ ኸባና እንዳሓር ዝመጽእን ሰናይ መዋዕል ሃብ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸሉ ኩሎም ካብ ቅድም ገጻ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍና ኢላፋትን ተእልፈት ኣላፋትን ብሩኻት ይኹኑ ብሓደ ወድኻ ምስኡንም መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ይበል ኩልነ በጥበበ እግዚአብሔር ጸሎተ ሃይማኖት ናመን ባህዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ያስተሪ ወዘያስተሪ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ
بمنفس قدوس كاب قدس دنجل مريم سغا لبس سب كونه سب كوينو دما بزمن بنتيناوي بيلاطوس منتانا تسقله مكرا مسقل تقبله موته تقبره قدسات مصحفتي كم تصحفه هام وموت وتقبره وتنزع موتان أمثال استلت بكما صحف وست قدسات مصاحف أرجب سبحات السماوات والأرض داقم يمسب سبحات يكونن هيوان ومتان وألبوم هيلكت لمنجستو ونأمن بمنفس قدوس اكزي محيوي سرس أماب نسجل لطو ونسيبو سلعاب والد زنبب بنبيات ونأمن بأحاتي قدس بيت كريستيان تلعيل كل قبائل زهواريات ونأمن بأحاتي تبقى لسريت حاتيات ونسيفو تنسائي موتان ويودن زي لعالم ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ኣይቐረብ ንሰይጣንን ሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ስጋብ ርስሓት ከም ዘጻኽኻ ድማ ካብ ናይ ኩልኹም ሓጢኣት ንጹህ የደፊልኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለየን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ ነዚ ናይ ካህን ቃል ዝሰሓቐረ ወይ ዝሰሓቐ ወይ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሽካዕለለን ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚአብሔር አምላክ ገሃነመ እሳት ክቕበል እዩ ኦ ጎይታ አምላኻይ እንገባ ስርዓት ወሃብ ሰላምን ፍቅርን ክፉእ ሕልናን ቂንምን ቅንኣትን ስጋዊ ፍትወትን አርሐቀለይ ፍቅርን ሰላምን ዘለዎ ዘመን መሰናይ ናብሮም ዘዝመሩኻ ቅዱሳን አገልገልትኻ ዝንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ مثل منفسك እግዚአብሔር አበይ ዘላለም ዘላቆ ለሰብ ለሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተው ሞት ምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሎ ዘመባኣ ዘመስጉንኻ እግዚአብሔር በሰማያት እግዚአብሔር በሰማያት ወሰላም
ስምረቱ ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይውን አንጽሃና አሜን። ንኹልናውን ብኹሉ መንፈሳዊ ምስዓም ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳን አምላክነ ረስየነ ከመነዛማ በበይናቲነ በአምሃ ቅድሳት ይቅረበሉልና ይቅረቅረና ተባሃልኩም ንሕድድኩም ሰላምታ ተለዋወጡ ወንትመጦ እንበለ ኩነኔ እምሃብተከ ቅድስት እንበለ ሞት ሰማያዊ ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊ ይትያ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓን ዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስለ ሊቃነ ጳጳሳትና አባ አንጦኒዮስ ምስለ ጳጳስና አባ መቃርዮስ ኩልና ህዝበ ክርስቲያን ኩልና ሀገርና ኤርትራን በረድኤት ንዘለዓለም ይሓልወልና ምስለ ነፍሳት አግብርቱ ዋይማትዮ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ወለተ ሕይወት ገብረ ሚካኤል የለን ለዓለም ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ አግብትዎ ለአምላክነ ይደሉ ሃሌሉ አልባብክሙ ሀበ እግዚአብሔር አምላክነ ካብ እግዚአብሔር አምላኽና ምሕረት ይውረደና ቅዳሴና ይቀበለልና መስዋዕትና የስምረልና እግዚአብሔር አምላኽና አሜን። ነፍሳት አክብርቴ ዋይማትዮ ዮሐንስ ሀብተ ሥላሴ ወለተ ሥላሴ ንግሥተ አዜብ ወለተ ሕይወት ገብረ ሚካኤል ሄለን ነፍሲ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓመሙ ፈውሰልና ዝደኸሙ በርትዓልና ተኣሲሮም ዘለዉ ፍትሓልና ጠሚዮም ዘለዉ ኢድካ ኢድ በረኸት ዘርግሓሎም እግዚአብሔር አምላኽና ንዓለም ምእታ ድማ ፈውሰ ምሕረት ካብሩ ዘላ ንበል አቡነ ዘበሰማያት አሜን። አቡነ ዘበሰማያት ሩት አንቺ ማነሽ ተወሩ ፍረከርሲ ተበሲሲ ከም ተጸጋ እግዚአብሔር ሸይሻል መንሰሊ ህረተ እንዲያና ኩሉች ኢየሱስ ክርስቶስ እምቅድመ ዓለም ወእስከ ለዓለም ሃሎ እግዚአብሔር
በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕን ዘለዓለምን መንግሥቱ ሎ እግዚአብሔር ብሰለስነቱ ሎ እግዚአብሔር መለኮቱ ሎም ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተረበገ ምድሪ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ከዋኽብትን ቅድሚ ዝንቀሳቐስ እንስሳ ዝነብራ ቅድሚ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝንቀሳቐስ እንስሳ ቅድሚ ዝነብራ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በረአዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹሎምን ኩሉ ሰዓት ንዘለዓለም ዓለም አሜን። ምንቲ ብፁዕን ቅዱስን ሊቃነ ጳጳስና አባ አንጦኒዮስን ምንቲ ብፁዕ ጳጳስና አባ መቃርዮስን ብጸሎቶንን ልማኖምን ዘመስግኑኻ ምንቲ ቀዳማይ ሰማዕት እስጢፋኖስ ምንቲ ዘካርያስ ካህን ምንቲ ዮሐንስ መጥምቕ ምንቲ ኩሎም ብሃይማኖት ጸኒዖም ዘዕረፉ ቅዱሳን ሰማዕታት ምንቲ ኣርባዕቱ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምንቲ ማርያም ወላዲተ አምላክ ምንቲ ስምዖን ጴጥሮስ እንድርያስ ያዕቆብ ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን ምንቲ ወዲ እልፍዮስ ያዕቆብ ማትያስ ምንቲ 12 ሐዋርያትን ምንቲ ሓዊ ጎይታና ያዕቆብ ሐዋርያና ኢየሩሳሌም ኤጲስቆጶስን ምንቲ ጳውሎስን ጢሞቴዎስን ምንቲ ሲላስን በርናባስን ምንቲ ቲቶን ፊልሞናን ቀለሜንጦስን 72 ኣርድእትን ምንቲ 500 ቢጽን ምንቲ 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብጽሐና ንዓናውን ምስኣቶም ብጽሐና ልዕሊ ኩሉ ዝኾነት ናይ ሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደምን ብሓቂ እትንገር መንገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቅርያን ክርስቲያን ዝኾነ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽና ቅዱስ ቤተ ክርስቲያን ከኣፍ ደገታት ብምሕራትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴዋ ክሳዕ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም እሞ ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ንፋሳ ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት ዝፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ዝኾኑ ሓያ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወአምላኽና ንነብሱ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱ ንዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ባቑሑ ቤተ ክርስቲያን ዝሓለዩ ባርኽ ክርስቶስ ኣምላኽና ምሕረት ንብርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ተቐበለሎም ዝተጨነቐ ሰብነት ኩሉ ሓጐስ ብጽኑዕ ማእሰርትን ዝኣስሩ ናብ ስደትን ኣብ ምርኮ ንዘለውን ብመሪር መግዛእትን ተታሕዝኑ ኣምላኽና ምሕረትካ ኣድሕኖሞ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይና ሓጢኣተኛውን ባርያ ዘክረኒ ኦ ጎይታ ህዝብኻ ድሕን ርስኻ ባርኽ ኦ ጎይታ ህዝብኻ ድሕን ርስኻ ባርኽ ኦ ጎይታ ህዝብኻ ድሕን ርስኻ ባርኽ ክሳብ ንዘላለም ጓስዮምን ልዕል ኣብሎምን መሃሮም እግዚኦ ወተሳሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ እውን ጽንት በል መሰረታት ሕንዙን ይደንግጹ ለትነብሩ ተንስኡ
ዳቦ ወረደ አብ ማርያም ተአንገደ በንጹሕ ድንግልና እግዚአብሔር ተወልደ ናብ ምብራቅ ተመልከቱ ኣብ ደመ እንስሳ ተነብረ ገጽ በረኸት ንግስነቱ ተቀበለ አጥባት አዲዮ መግብና ደለየ ከም ሕፃናት ብገሃድ ተመላለሰ ከም ሰብ ተረአየ በብንሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ መስተውዕ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛት ጸልማት ዝዓረ ተሰጥኦ ተቐበሉ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረም ቅድሳተ ስብሐቲከ እግዚአብሔር በሰለስነቱ ቅዱስ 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 ንባዕሉ ንጉሥ ክነሱ ከም ግዙ ትሕትኑ ዋራየ ተዘከረነ እግዚኦ ውስተ መንግሥትከ ተዘከረነ እግዚኦ ሊቅነ ተዘክረነ እግዚኦ በውስተ መንግሥትከ በከመ ተዘከርኩ ለፈያታዊ ዘየማን ዛሎከ ዲበ መስቀል ቅዱስ እቲ ንሰብ ዝፈጠረን ኣዳም ካብ ኣልዑት ሓጢኣት ምእንቲ ናፃ ከውፅእ ዳው ንመከራ መስቀል ዘርግሐ እደዊክሙ ቀሳውስት መታንዑ ዝሓዙላ በታ ለይትትያ ነውሪ ብዘይብለን ቅዱሳትን ብጣትን ኣዳው ሕብስቲ ሒዙ ኣልዓለን ኣምን ከመዝንተ ትበናን ናምን ንሰማይ ናባኻ ናባብኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት መንታኻትኩም ዝቁረስ ሥጋ እዩ ክብልዑ በሎም አሜን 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 ወነታመን ንሴብሐከ ኦጊነ ወአምላክነ ከመ ዝንቶ ውእቱ በአማን ነአምን ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን እዚ ጽዋ እዚ ንበጃ ብዙሓት መንታኻትኩም ዝፈስስ ደመ እዩ ለሃቦም አሜን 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 ነአምን ወነተአመን ንሴብሐከ ኦጊነ ወአምላክነ
አምላክነ ከመዝቶ ውእቱ በአማን ነአምን። አይሁድ ሓዝዎም ነቲ ሰራዊት መላእኽቲ ምምርዓድን ዝቆምሉ ንዑ ኣብ መጋባእያ ቆምዎ ተሰቀልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎድኑ ብኹናት ወግእዎ ነቲ ንዝራእይ ንሰብዓይን ካብ ሓደ ምንማን ጥዑ ዘስተዮም ንፅምኦ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ሞተ ዘይመውት ሞተ ከመይሳሩ ለሞተ ሞተ كما يحيون لموتى زينو موتك اجزيو ونسائك دستنا من ارغتك وداقم مساتك نسيبك ونتأمنك زلك سبقك وإذينا وأملاك كاب عزيز مسكال أوردوا بفتاق نزوا بحدش مقابر كبروا أبصال ساي معلتي كاب موتات تفليو تنسين أبت دك مزامر تأكيب ملزلو آتوين أبترهاتيون كاتر أيوم بربع معلتي نسما يبزعر قلو قزيين هيا بتسبا تسبي لأزوزهم الحمسا معلتي من فس قدس كم حلال تحوس دقلهم بنا كلها قرات قانقواتات وانتزاربون أبزح بستزن أبزح صوازن من قسكارين كما تاتم تقدس منفسك سدن نايقويتانا مدحانينا ليسوس كرسوس تقان دمنك قبر نزل عالم عالم بعلها سقاي زبلع دمي ونزسة مسايك نبري وأنا ونمسوخ نبري إلكا خمسة زاربك آمين يوم عرنا يوم عقنا بكل لب نستبقى لእግዚአብሔር አምላክነ ህብረተ መንፈስ ቅዱስ ሰናይ ከመ ይሰግወን بتنات كازقنا منفس قدوس حدا خنكون هابنا نغلس بخان ذا العالم ليوتن قبر ساعة حاتيات مصاحق حايق خونم حدا غير كهبم هابنا بزيزياك منفس قدوس وفوسنا بزنت برسفارا كما بكان كان لكل سمو لك
ወብሩከ ዘየመጽእ ወብሩከ በስመ እግዚአብሔር በስመ እግዚአብሔር ይትባረክ ይትባረክ ስምህ ስብሐት ስመ ስብሐቲሁ ለይኩን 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 ብሩከ ለይኩን ብሩከ ለይኩን ወኑ ወኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ምስለ መንፈስከ ብሔራ ለጥበብ ዋይቴ ማህደራ አይዜደ ወላ ወባይቴ ትረክበ አሰምረ ፍኖታ ንጥበብ ሃገር አበዩ ማሕደርያ ኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ዘመናት ዘይቡ ዘውረዳ ኸመን እዩ መዋተ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ኣብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ዝተዓላለኹ ንዓ ዝፀሉኻ ሞት ይፈትውን ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተነፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ትሕደስ በብትውልዱ ናብ ነፍሲ ጻድቃን ትመሓላለፍ ንሳ ክቡር ዕንቁን ካብ ክቡር ዕንቁ ትበልጥ ኩሉ ክብራ ይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት ባ ይነግሱ ሓያላት እውን ባ ጽድቂ ይጽሕፉ ዓበይቲ ባ ይኸብሩ መኳንንቲ ኸ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዘደልዩ ኸ መጎስ ይረኽቡ መገዲ ሓቂ ዝኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥረት ምንቲ ክትህቦም ንመዛግብቶም ተድላ ክትመልን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዳ ኣቕንዐ ንሱን ያዕቆብ ፈታዊውን እስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ገዛ ርእሳ ቤት ሃነፀት ሸውዓተ ዓኑዳኻ ኣቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገና ዘለለት ማዳውን ኣሰናድአት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት እቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና
بطبحات سقو زتبجونا بمفساس دمو زتشايطنا نزل عالم عالم لمنقص ونزحارنا مدهم غورينا لمنقص العالم عالم أبنا أذنا قدس سمك طائر منقسك ويقول قدك كما سيساين ليلتنا عبسنا وجيقاينا كمننني ندق لزعبس لنا على ديننا تراويد ملايك ديولا مداني عالم يقومو قدميو لمداني ويجللو لمداني عالم سقاه ودمو لمداني ونبسا قدم قرصو لمداني عالم بامين زياو لكريستوس نقني مكوانت اللي تقوموا عتيتو رزقكمو ህዝብ ኻራሶም ኣብ ቅድሚ ማዲና ምልካለሞ ጎይታ ስጋው ልቦም ናግዛሎም ካብ ኣለሞ ኣብ ዝተሰወረ መሕደሪ ኸውን ካንዓታቶም እናታተንን ባርኽ ጽኒልካ ጸሎቶም ስምዓዮም በኃይል የማን ካጽናዓዮም ካብ ክፉ ጭንቀት ተሰውሮም ርዳዮም ሓላው ኹኖም ንስጋና ንነፍስና እናታቶም እናታተንን እምነትካን ፍርሃት ስምካን ወስኸሎም نحادود بحادود خامسون منفس قدس كبرن سلطان بذلك الله من كل ساعة زلالم عالم آمين لإግዚአብሔር በፍርሃት ከእግዚኦን ሰግድ ونسبحكن عين السحات طلوت وقيت أخو العالم زحتك እግዚአብሔር አብ ቁስል ነፍስናን ስጋናን መንፈስናን ትፉስ ንስኻይኻ በአፍሓድ ወድኻ ብጎይታናን አምላኽናን መድኃኒናን ኢየሱስ ክርስቶስ
نبنا بيتروس نسخا خوحيخا أبرس زا خوحي زيان بيت كريستياني كان ساي نايسيو لاف دقيتاتا كان تخطوان كان نوطوان كلون يوم مفتح منقصة سمايات نعخا خبك يا مدر أسر كياب سماي تأسر خوني يا مدر تفتح خير ما تفتح خوني تبل كايوم نسخا يخا سبوتنا نتنبارت كخلهم ببسمم بقال منفس قد تفتحنا تازوطن خنو حاتم بلن نجام زخون كباي بقال باري خم بفتتن بزي فتتن تبدلوا وقويتا نزمان قلقل تخابتاتين ديتاتين حواتين حاتين أطنق حلو من تمحطنم كم وقعتين نجام بلن نجام زخون كلاين تحت باري خافتحاني بافسلت قدس أول منفس قدس تفتحنا تازوطن خدو حاتم بلن نجام زخون كباي بقال باري خم تفتح خنو او محاري بعل بتحملت مفكر سب زخون كاك زيابير عملخنا ناي عالم حاتيات تاريخنا يسوتنا نسنبارت كان استحوم تقبل نايز العالم هيوت برهان كابنا برهان لهم وقويتا كل حاتيات منحلو قال لهم نسخال الله مفكر سبيخا مقزيابير عملخنا بعل بتحملت معات كازر حقي محلت كاز بتحيط طارقنا عين باري حاتيات إسرائيل لين كلهم سوتنا نسنبارت كون كابل كم مرقمنا دحنهم وقويتا بالنزاربهم بالنسرهم بالنحاسبهم كلنا عقا تبدلنا كحد قلنا سريلنا نحسيلنا يقرب لنا زيابير عملخنا نسخال الله مفكر سبيخامو وقويتا استفتحنا نطاط وطانا قبلنا نخل زخان فتحايا محتاتن جان زخان كنا عينا قلقالي هم فتحاني وقويتا نرسلكانا باساتنا بصابان تني ذكرنا طاباسنا بمقالي ذكرونا هم لابنا مسحمتات نزوح دمنات بصدق بسلام حل ولنا وقويتا نمرحت هاجرن من محاضر فرحات سمكان مستوعال كان طبب كان ملايم وقويتا نلقانا باساتن يبسك باساتن غساوتن دياقوناتنا ناقوس مزمرانن لنا قلن ملكوساتن رداء توارن زي بلن زغتاماتن سوتنا نسنا رقوتنا تناسنا بزاقل سبيت كرسيان قوي ممزلهم سخان كلهم ذكر بمن الكسوسات نعيهم نفسات أكبر تقوى ماتك يوحنس عبد سلاسي ولد سلاسي نقسط عزيب ولد هيوت وتقبر ميكايل هيلن نفسهم مس أبرهام لساقن يعقوب من عنبرنا أنا وكاب كل بدل مرقمن كاب كحدتن كاب حاسي خام محال مقازنا دحننا بخدتهم رخصة مسكحاتن لوت هاي مالت مسانا ماويانا كام تنبارا دحننا وقويتا طببن حيلن لبن مستوعالنا يمرون هبنا كل ساعة كاب زفتاتنا نخل قبر سيطان كاب عجة صاب نزل عالم فتمنا خمن الحق برنا وقويتا فقال كان ليس كان كل ساعة خنفتم هبنا سمنا ومسكلهم كل ساعة زمايتاتنا مقصة سمايات أما صحابة هيوت ما صحابة لنا بقويتانا يسكل سوس مسلم سنفت كل مسكانا سلطان بوزر لك من كل ساعة نزل عالم عالم عمين جزنا بإزلنا بجز بزلوت كلام بزقود له جزية بزحلفه بعين محرت كانت صرني نصر دسات لك الدوسان عدو أب قدوس عدو قدوس عدو منفس قدوس እግዚአብሔር ምስለ ኩልክሙ ምስለ መንፈስከ ማረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ እግዚኦ
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ አነሳሃሎ ኪሙ አትቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጥዕም ንዕቤትካ ለውሃትካ ይቐረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውረመን ሓልዎምን ዝቐደመ ኣበሳዮም ሰላም የቕረኢልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና መድሓኒና ኢየሱስ ክርስቶስ መጎሱ ምሕረቱ ምስኡን ምስ መንፈስ ቅዱስን ምስጋና ጽንዓት ሙዘለካ ለምን ኩሉ ሰዓን ዘለዓለም ዓለም አሜን። ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉ ህይወትን ንመድሓኒትን ንስረት ሓጢኣትን ዝውሃብ እዩ። አሜን። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደሙ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝውሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። አሜን። አሜን አሜን አሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኩሉ ዝወገን ድንግል ዝኾነት ካብ ቅድስቲ እግዝእቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉእን ደምን ከም ዝኾነ እመን ብዘይ ምትሕዋስን ምድበላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ሓሊፉ ዝሃቦ እዩ። አሜን። አሜን አሜን አሜን። መለኮቱ ካብ ተስቢቱ ከቶ ሓንቲ ሰዓት ወይ ከም ቅጽበት ዓይን ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን መድሓኒትን ንስረት ሓጢኣትን ክኸውን ምንታና ሓሊፉ ሃቦ። አሜን። አሜን አሜን አሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም አሜን አሜን። ሰላም ለኪን ዘንሰግድ ብለኪ ማርያም ናናስበጋሽ ማርናዊ ተማጸነብኪ ታናምኪ ወያጀ ማቡሽ ማይበረ ነዮም ድንግል ባርክ
ወለተ እግዝእትነ ማርያም ንጉላዊተ አምላክ ታቤነ ነፍሴ ለእግዚአብሔር ወታሰይ መንፈሴ በአምላኬው መድኃኒየ እስመ ርኤ ሕማማ ለአሞቱ ናሁ ሚእዜሰ ያሰበጽኡኒ ኩሉ ትውልድ እስመ ገብረሊተ ኃይለ አብያተ በቅዱስ ስሙ ለእለ ይፈርህዎ ወገብረ ኃይለ በመዝራይቱ ዘሮሙ ለእለ ያብዩ ልናልቦሙ ነስቶሙ ለኃያላን መናብርቲሆሙ አብዮሙ ለትሑታን አዝገሙ ወረበተሩ ወፈኖሙ ራቆሙ ለውላን ወተወክፎ ለእስራኤል ቁሌሁ ተዘከረ ሳይሎ ዘይቤሎሙ ለአበዊነ ለአብርሃም ለዘሩ እስከ ለዓለም። ሰላም ሰላም ለበልካሃና ወያጨንበር ሰላም ጥሉ ዘለሉ ዋለ ማርያም ትማሰና አዛዚትነ ማዘን ወኃይለ ውርዙትነ ምርሳን በማጨን ዘጾረ ብሌ ሟለጻ ማርያም ተስፋ ለቆሳ ጸሎት ወጣው የንጹህ ቁርባን ለናዞት ወላዲተ አምላክ ማርያም ንበለ ሰብሳብ ወሩኳቤ በነዛ አቅረብኩ ለሽንሽተ ቃለ ይባቤ በቲቶሙ በረከታ አቦች ማዛ ከነዳይ ብእሲ ወለዘረከቦ ምንዳቤ ይወርድ መንፈስ ቅዱስ በላይ ለብሱ ወበይኑ ሰበይ ብልካን ጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያን ወለቶሙ ከመቀስበት አባላተ ክርስቶስ በኃይለ ስልጣኑ ሰላም ለክም ጻድቃን ወሰማዕት ላረክሙ ዛቴ ዕለት ሞይና ለማንትሙ ዝሳሎ ቅድመ ፈጣሪ በኩሉ ሰዓት እንበለ ንስሐ ያነ ይሳነሞ ሰላም ለክም ጻድቃን ዛቴ ዕለት ኩልክሙ ድዋን ሰባስማት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝኩሩነ በጸሎትክሙ በእንተ ማርያም ተማይጸነ ክርስቶስ ሥጋሁ ወደሙ ከነኔ ከባል ሀገር ውጥድቀ ከነ ለወልደ ሀገር ጸራት አይትገሪሃ ቀብ ንግሣ ወሰራዊታ ለሀገሪትነ ሳሊለነ ማርያም ምሕረተ ወልድኪ አውዘነ ሳይሎ ይክፍለነ እግዚአብሔር አምላኸ ባዘብለካ መስዋዕት ወድኻ እንሆ ሓደ ወድኻ ምንታይ ሞይቲ እሞ እዚ ኩሉ ሓጢአትና ቀራንዮ ዝፈሰሰ ንጹህ ደም ወድኻ ምንታይ ይቀርዕ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ከስምረካ ኩናትን ሽንካርን ተቐቢሉ እዩ ምስሊ ሓንኩውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒዮ እሞ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒዮ ካብ ህይወተይ ካባኻ ክፈሊ ንዓይኒ መስሓት ካብ ዘይጸገብ ደፋር ሰይጣን ኣድሕነኒ
وقويتا نسخان قسين أملاخين مدحانين خمون عين باريخا قسل نفسين سقاين انقطلي سقو وقويتا إيسوس كريستوس بحاتياتا بستتبتعت سبنتك تحدث قباني كون على قطعك يبقرمي خاخ بسرح سريحي مبارا خمم سالكان زفتر كيس قاين نفسين تزاز كامرا سارسحي قلسنا يقبري بلاين انتغنين نعم يفتاركان نعم تمدحني سبسل زخون كان من تخبر عسكر كان محويس لزخون موت كان أبسال سيد معاد مدن ساخان وقويتا خاب كل بدن مرقمن كاب كل حاتيات رخصة كتنسحني لمنا كان محتى كان اللخو نزقا خندم قال مستقبلكم مقسم مفردنا يقنني محرن دعا يغرب للي ويوت عالم بوسريت حاجات دحنت نفسينا بني وخلت وقن دقل وخلت ولادك ابن يوحنس مطمق لمانا صلاة كلهم قدسان لمانا صلاة كلهم قدسان ملاغتن بخلهم سنة تقارل تستمعيتاتن تاركان نزاع نزل عالم عالم عميين በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖት አበው ናይ ቅዱስ ሄኖሬዎስ ምዕራፍ 7 ክፍሊ 2 እዚ ናይ ሐዋርያት ወደ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄኖሬዎስ ከም በሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ ይረድኡና እዮም كم تسقى كم زخنا زردونا كم نسو منفس كم زخنا يردونا يوم نسو قال إجزابيريو قال إجزابير كأيو كم تي بدحراي زمن كاب إجزتنا قدس دنجل مريم زتولده ززن تولنا كم خا نسو كاب إجزابير كم زمسة داقم يزن تولنا يوم نسون نقول فترة سب بخور لداتيو نسو خمز تأمه قوم دمان وزحات هزبي أصغبه نسو خمز تأمه نماي ناوين لويتو نتم نمر عز تعدم واستيهم قدمون إسرائيل كاب قبس خوز خلو كاب كوحي ما يستيهم نسون كريستوسيو داقماي كأبعلو قيتانا يس كريستوس نتم بوزا عملنا نيزل ألم هيوت زفلفل منفسه وما يهبنا نسو خمز دخمه قوم دمانتهم زدخمون صور زخبدومن زعرفه نفلتينا نسو ود داويد كم زخنه قوم خا املاح داويد يو نسو خاب زر ابراهام كم زخنه قوم دما قدما ابراهام نبره ابغصو طف زب كم زبوللو قوم نسو خا ابغص دق مزامرت اوفيلو منفس قدوس حضرلهم نسو كم زغهاي نحزبو حغوسن دستان هبه كم زتتحزن زتدهسسن كم ونتهم كحزوة زدليو كم أكلهم كم زوزة كحزوة خم زي كلو زفلت يو أبعصوي مع زواتوا كخلكل ودما أي كألون كم زدكاسة كمون كم بحدش تنسى نبحر النفاسات نقصص أمن عززومن منافستون تعززلو كم زمته كم خاطنسى نموتات كاطنسى كم زتنسى كم خان حيوان مدحن إيو أمدري كم زلا قصلون زصرفون كم أتم أبسمايات زلوا خا يخبرون بمسكانا يعبيون يوم تسقل بحمام سقا تسقل بزحمم سقا تسقل بحيل إجزابير دما هياو كنا إذا دما ملوكوتيو نابتحت معمق مدر ورده نفسات سبك أمارخه كمون ناب سمايات عرقه نسو كل ملوك نسو نام مقابر بمئتاو كموت تسعيرو ترأي بسقادة أموتنبر نسوس نزل عالم هياوي بركة ومن رديت ومن مسك الله نايخون آمين صليوا بنتيانا وبنت كلهم كريستيانا اللي يبيلونا جبارو تذكروا بسلام
وبفكر ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይትነገር አበኒ ከመሳእለ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘአሰረከ ከማስተሪ ለስብሐቲከ ወየወለከ ዘገብር ዘዚአከ ፈቃደ በተአምኖ ጽዋከ አሜን አሜን። ሥጋ አማኑኤል አምላኬን ስመከ ላዕሌነ ማሃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ሰብሕዎ ለእግዚአብሔር ወቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂሎቱ ሰብሕዎ በከመ ብሳበዩ ሰብሕዎ በቃለ ቀርን ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትፍሲ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ለዓለም አሜን። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ
ወንትማሐፀን ንሴብሖ ለእግዚአብሔር አምላክና ወንጉሰይና አምላኸይ ልዕለብለካ ኣለኹ ስምካ ንባረኽ ኣለኹ ኩሉ ሳዕ ንዘለዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ዓለም አቡነ ዘበሰማያት ይትባረክ እግዚኦ ከም ብሓድሽ ኩሉን ዝሓዘ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ዝልምነለና ልማናና ይንዓቐና ይተቆጣዓናን ምሕረቱ ከማና ይርሓቐን ሞት መማሪ ውእቱ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ሳና ሓደገልና ኩሉ ክፋል ሕነና እምበረና ፈተና መንግሥትን ሓይልን ክብርን ንዘላለም ናትካ እዩ ኣሜን ኦ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ድንግል ስጋሆን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ተጸጋ እግዚአብሔር ምሳኺ ወብስስ ደስ ይበልኪ ሓጢኣትና ካሓድገልና ናብ ፍቅር ወድኺ ና ምሕረት ለምንልና ኣሜን እወ ጐይታናን ኣምላኽናን ኦ ናይ ኩሉ ኣምላኽ ኢኻ እወ ጐይታ ናይ ኩሉ ንጉስ ኢኻ እወ ጐይታ ኩሉ ዝሓዝካ ኢኻ እወ ጐይታ ንኩሉ መላኽ ኢኻ እወ ጐይታ ናይ ኩሉ መድሓኒ ኢኻ እወ ጐይታ ናይ ኩሉ ፈራዲ ኢኻ እወ ጐይታ ናይ ኩሉ መሕወይ ኢኻ እወ ጐይታ ንኩሉ መጋቢ ኢኻ እወ ጐይታ ንኩሉ ሰሳይኻ ስጋ ወድኻ ምስ ስጋ ንሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡውን ንዓኻ ምብራሃብ ልብና ሰናይ ኣምልኾትካ ናብ ሕሊና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓዝብ ግብሪ ስጋውን ኢና ንገብር መንገዲ ስጋውን ኢና ንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ሓጣን እንተዳ ምሕልካ ነሸኻ መሓሪ ትበሃል ንጻድቃን ስከም ብምግባሮም ኢኻ ትምሕሮም ከም ግብሮም እውን ትፈድዮም ዝቀደመ በደልና ይትዘክሮ ጐይታ ምሕረትካ ቀልጢፉ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና እሞ ለዓለመ ዓለም ኣሜን በልዎ መላእክተ ሰማይ እወ ጐይታና ንስኻ ኩሉ ንዝሓዝካ ኩሉ ትመልኽ ኩሉ ዝዘዘልካ ኢኻ እሞ መጋብ ኩሉ መሕወይ ኩሉ ረዳእ ኩሉ ንስኻ ትረአኻ እሞ በዛ ሰዓት እዚኣ ክትረዳእና ንልምነካ ኣለና ዝበላዕናዮን ዝሰተናዮን ስጋኻን ደምካን ከም ቃልካ ምሳኻ ዘንብር ክትገብረልና ንልምነካ ኣለና
ሕማም ስጋን ሕማም ነብስን ዝፍውስ ከም ምዃኑ ነጊርካና ኢኻ እሞ ትህበና ድማ ንስኻ እምበር እግዚኣብሔር ኣምላኽና ካልእ ሓይሊ ይኮነን እሞ በተን ንጹሓት ዝኾና እዳውካ ሕጂ እውን ኣልዒልካን ዝሃብካና ምእመናን ኩልና ግዜ ባሮትካ እግዚኣብሔር ኣምላኽና ፈውሲ ስጋን ፈውሲ ነብስን ግበረልና ንኹሎም ሓሚሞም ዘለዉ ፈውስ ደኺሞም ዘለዉ በርታዓዮም ዝዓረፉ መንግስትኻ ውርሶም ነቶም ዝሓዘሉ መፀናንዑ ንፈስካ ስለ ደሎም ተኣስሩ ፍትሓዮም እግዚኣብሔር ኣምላኽና ብእምነት ኣብዚ ደው ክንብል ድማ እምነትካ ወስኸልና እግዚኣብሔር ኣምላኽና ካብዚ ንዓለምና ውሒጥዋ ዘሎ ፍርሕን ራዕድን ከተውፃእና ድማ ንልምነካ ኣለና ወጎይታ ንኹሎም ምእመናን ካብ ዘለውዎ ሰላምካ ረድኤትካን ከተፍሰሎም ድማ ንልምነካ ኣለና ዳግም ኣብዚ ቅዱስ ቦታኻ ብሓባር ኮይንና እነምልኸሉ እነመስግነሉን እዋን ክትበና ድማ ንልምነካ ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይትቀደስ ስምካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማኸበልና ንበደልና በደሎም ከምዝሓትናሎም በደልና በሰና ሕደገልና ካብ ኩሉ ዋድሕነና በረኸና ይተኮና መንግስትን ሓይልን ክብርን ዘላለም ናትካ ኢሉ ኣሜን ወዴና ቅድስት ድንግል ማርያም ናብቲ ገብርኤል መልኣክ ሰላምታ ሰላም ለክለኹ ሰላም ለክሎ ንስኻ ወስቲ ረማተንኩም ርኽቦም ለዘጸጋ እግዚአብሔር ምሳኺ ወፍስን ደስ ይበልኪ ሓጢአትና ንሓድገልና ነፈሮት ኢየሱስ ክርስቶስ ምንታና ምሕረት ለምድልና አሜን በስመ አብ ወወልድ ወመንፈስ ቅዱስ ሓደ አምላክ ዝኸበርኩም ህዝበ እግዚአብሔር ከመይ ሓዲርኩም ድሓን ሓዲርኩም ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ኣገልግሎት ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ كلكم سدرا እግዚአብሔር ኣብዚ ቅዱስ ኣገልግሎት ኣብ ጉባኤ ቅዱስ ቤተ ክርስቲያን ክትመጹ እናደለኹም እናደለኽን በቲ ዘሎ ግዝያዊ ፀገም ግዝያዊ ሕማም ምኽንያት ክትመጹ ዘይከኣልኩም ኣብ ገዛውትኹም ኮንኩም ብዓንቃ ኣድዎ ትከታተልዎ ዘለኹም እግዚአብሔር እሴተ ጻድቃን ኣስበትሁታን ይኽፈልኩም نخلهم بز ساعات زي أب صقم أب صبابا أب شجر نزلوا رهوا سلام كسانت عرفتي هبوم بموت سجان استفلينا جنة منقسة سماوات هاجر هيواني أتوهم أمرير حزن نزركبو دبس قدساني دبسهم أب صنوع بيت ما أسرت زلوا مصاحرة يفتر اللهم نعنا هذا استوعل أمره هيبو ننزين نبور كنتات ناب نبور لويتو أبز قدس بوتا بحبرت نور داسية نقداسية ننسحة نقربان نمهلت كنقابا نايكزابير قدس فقادو يخونلنا سيسيتا لنفس قال اكزابير لنفسي مقبا قال اكزابير أكو بهبست كما زي هايو سب الله امقال زي وسم عفه لإግዚአብሔር سب كاب عف እግዚአብሔር بزوس قال امبر بنجيرات راي أينبرني
نلومي قدس بيت خريستياننا نفوس السقا نهيوت زال علم كخوننا تسرعتو أبونا مراح قداسية زنبوبلنا وانجيلاوي قدوس يوحنس أبز صحفو معرف عسران حدن كاب عسرته وحمشتي مستمسحو خاء قويتا يسوس نسمون بيتروس سمون وديونا كابزياتو مابليس كادو تفكرني خابلوي نسخاء هو قويتاي أنا خمز أفكركا نسخاء تفلت اللو خابلو نسو عياوتي أبلع بلو كم بحدش كاخلاي قزيه سمون وديونا تفكرني دو إخابلو نسخاء هو قويتاي أنا خمز أفكركا نسخاء تفلت اللو خابلو نسخاء أباقعي حلو بلو سالساي دما سمون وديونا تفكرني دي خابلو بيتروس سالساي قزيه تفكرني دي خاسل زبلو وهي وقويتاي نسخا كل تفلت اللخا أنا خمس أفكار كاون تفلت اللخا بلو قويتاي يسوس أباقعي أبلع بلو نسخا بسحيخ اللخا بعلخا تعاتيقكا نابزد اللخا يتخيد نيركا مساركا قنا أعداوكا خمتا العلمو كالئ كم زعتقكا نابزيد اللخا يون كم زوسدكا بحقي إبلك الله سلق علاتو زعبير استمسكنا يخون بيتروس مجمريا كلهم انتقى حدوها قوا أنا جن مسخاخ موتنبر أي كحدك كان ييلو بحسب سقاة تزاري بنيري أبزو انجل زغاء معرف عسران حدن قويتا إيس كريستوس بزح قزيه بقلي إننا ترى يوم دحر عرقت دحر تنسايو بأكوب بقباء ونسلسة قزيه إننا ترى يوم كله أبزي معرف زقن أنس عساق قفف كخيديه إيلو ندحريت كم زتملسة اتوم شو عدت أمونات هواريات ون نسوق وخاب كده نحنا خايلوم نام مقفاف عسا كم زخدو ملو ليتي أمك فاف عسى مصعور حديرهم ولا حنتي كم زي رخوي بدخامن بقرن بتميتن كازينهم كلو نقهو عنجهو أبتغنغم بحري ترخب اللومي أبتغنغم بحري تحت قبر نابز مسيخو ما يبلومن ناتو دخامنا يفلتيو دخامنا يفلت سلازخونا أبتزلو مسيو زبلع عدلكم بلوم زبلع يبلومن زحزوا نجاري أين برن قويتا إس كريستوس جن كم زحجن ريوزلنا نبيتروس تفكرن دي خايل دقاقيمو سلسة جزية حطويل بيتروس أبسالساي جزية يتردي وي أبسالسة مسبسحة أنا غمز أفكرك كاس خات فلتي خا نمنتاي تحتني لو سالساي جزيه تفكرني ديها أبليس كادو تفكرني خامس بولجن بيتروس جوهاي تردو حلف يواتو تردو كماي درهو خينك أو سلسة جزيه تحدنا إخايل ونيريو حجي سلسة جزيه دقاقي مو مسحاتو تجن قويتاي أنا كم زفكرك نسخات فلت إخايل سلازين تايلو نسخا بسحي خلخا بعلخا تعتقمو نابزد لخايو تخيد مشام قال كامس عبخا جن كالو اوتي عتقوخا نابزيد لخايو خا اي وسدوخا إلو سعبني بلو عزيز بلو بخميز مسألة أما وتا خمز موت كما يقروا خمس سعبو نخردو إلوي قويتا إس كريستوس سعبني دقاقيمو تفكرن دي خاي أبزي تردعنا نعنا عقمنا أبزي كونه دقاقيمو زابير الزارب زابير حنساب الزارب كل جزء الزارب سبقن أيقلبني زابير بحلمي الزارب بقهدي الزارب سبقنا يقلبني سلازن تايلو عياوتي أبلع
አዴታት ሕፃናትክን ከመይ ገርክን ከም ትምግባ እግዚአብሔር ዘመሃረክን ጥበብ አለክን ስለዚህ እንታይ ኢልዎ ዕያውተይ አብልዕ ኢሉ ዕያውት ማለት ከም ትኩላህና ንፈልጦ ንኣሹ ኣባጊዕ ወለልድ ማለት እዩ ዕያውተይ አብልዕ ኢልዎ እንታይ ከይኮና ከይጠምያ እሞ ከይጉዳኣ ቃል እግዚአብሔር ከይጎድለን መንፈሳዊ ህይወት ከይጎድለን ፍቅሪ ከይጎድለን حقي ከይጎድለን በረከት ከይጎድለን ትሕትና ከይጎድለን ቅድስና ከይጎድለን ኩሉ ነገር ከይጎድለን እስኻ ዕያውተይ አብልዕ ኢሉ ከመይ ኣብቲ መወዳእታ ግዜ ጥሜት ክመጽኡ ኣብ ሆሴዕ ምዕራፍ 8 ጥሜት ክመጽኡ ብቲ መወዳእታ ዘበን ጥሜት ክመጽኡ እዚ ጥሜት ዝግን ናይ ስጋን ናይ እንጀራን ጥሜት ኣይኮነን ኢሉ እዚ ጥሜት እዚ ቃል እግዚአብሔር ምስአን ሰብ ቃል እግዚአብሔር ሲኢኑ ዝጠምዮ ጥሜት እዩ ስለዚ ጎይታ ኢየሱስ ክርስቶስ ንጴጥሮስ ዕያውተይ አብልዕ ኢሉ ከመይ ከይድኩም ምእንቲ ክትፈርዩ ፈሪኹም ከዓ ነባሪ ክኸውን ኣነ እየ ዝፀዋዓኹም ኣነ እየ ዝሓረኽኹም ኢልዎም ነይሩ እዩ ስለዚ ዕያውተይ አብልዕ እዩ ካልኣይ ግዜ ከዓ እንታይ ኢሉ ኣባጊዐይ ሓሉ እዩ ተመጊበን ኣባጊዕ ምስ ኣኸላ ምስ ሰባሓ ከዓ እንደዘይሓልወን ተኳሉውን ክዝርፍወን ስለ ዝኽእሉ ንተኳሉ ከየስበሓሎም ምእንቲ ኣባጊዐይ ሓሉ ዕያውተይ አብልዕ ኣባጊዐይ ሓሉ እዚ ንምግባር ከዓ ንዓ ሰዓበኒ እዩ ኣብ ትንቢት አሞጽ ይቕሬታ ምዕራፍ 8 ቁጽሪ 11 እግዚአብሔር አምላኽ ከምዚ ይብል ኣሎ እንሆ ኣነ ናብቲ ሃገር ጥሜት ዝሰደለን መዓልታት ክመጻየን ንምስማዕ ቃል እግዚአብሔር እምበር ጥሜት እንጌራን ጽምኢ ማይን ኣይኮነኒ ካብ ባሕሪ ናብ ባሕሪ ካብ ሰሜን ናብ ምብራቕ ይኽብልሉ ቃል እግዚአብሔር ክደልዩስ ናብ ዝናብትን ይጎዩ ኣይረኽብዎን ከዓ እዩ እግዚአብሔር ይሰውረና ስለዚ ንዓ ሰዓበኒ ከመይ ንእግዚአብሔር ንፍለጦ ክንፈልጦ ከዓ ንስዓቦ እዩ ንዓ ሰዓበኒ ዕያውተይ አብልዕ ኢሉ ዕያውተይ አብልዕ ኣባጊዐይ ከዓ ሓሉ ንዓ ሰዓበኒ በጽሒ ኸለኻ ናብ ዝደለኻዮ ትኸይድ ባዕልኻ ትዕጠቕ ናብ ዝደለኻዮ ትኸይድ ሰብ ብስጋ ኸሎ ብስጋ ክምራሕ ከሎ ደስ ዝበሎ ይዛረብ ደስ ዝበሎ ይገብር ኣብ ደስ ዝበሎ ይኸይድ ጽቡቕ ዲ ሕማቕ እግዚአብሔር ዝፈትዎ ዲ ዝጸሎ ምስ ሕጊ እግዚአብሔር ዝሰማማዕ ዲ ዝጸርር ከየስተውዓለ ደስ ዝበሎ ይገብር እዩ ስለዚ ብዙሕ ግዜ ኣብ ዓለምና ንሰምዖ ዘለና ኣነ ከም ድላይ ክበሃል ንሰማዕ ኣለና ከም ድላዮም ዝኸዱ እንታይ ከም ዝኾኑ ከዓ ካብ በዓል ታሪኽ ሳምሶን ጽቡቕ ገይሩ ቃል እግዚአብሔር ምሂሩና እዩ ሳምሶን ንናዝራውነት ተጸዊዑ እግዚአብሔር ንቅድስና ጸዊዕዎ ስድራ ቤቱ እውን ነቲ እግዚአብሔር ዝጸውዖ ቅድስና ኣጽኒዑ ክሕዞ ብኡ ክመላለስ ብዙሕ ግዜ ምዒዶሞ መኺሮሞ ሳምሶን ከም ድላየ ኢሉ ከም ድላዩ ክኸይድ ስለ ዘይክእል ከዓ ኣብ መጨረሻ ታሪኹ ኣባላሹ እዩ ስለዚ እዩ በጽሒ ኸለኻ ባዕልኻ ተጥዕጠቕ እሞ ናብ ዝደለኻዮ ትኸይድ እዩ ምስ ሸምገልካ ግን ካልኦት ይዕጥቑኻ እዩ ሰብ ናብ እግዚአብሔር ምስ ተጸግዐ ንእግዚአብሔር ጽን ምስ በለ በቲ እግዚአብሔር ዝሓንጸጸሉ መገዲ ከም ቃል እግዚአብሔር ከም ሕጊ እግዚአብሔር ክነብር ብሕጊ እግዚአብሔር ይምራሕ እዩ ነዚ ከዓ እዩ ልበ ኣምላኽ ዳዊት ብሕጊ እግዚአብሔር ዝሕጐስ ንሕጊ እግዚአብሔር ከዓ ለይትን መዓልትን ዝመራምሮ ብምኽሪ ረሲኣን ዘይመላለስ ኣብ መገዲ ሓጥኣን ዘይቀውም ኣብ መንበር መላገጽቲ ዘይቅመጥ ብሕጊ እግዚአብሔር ዝሕጐስ ነቲ ሕጉ ከዓ ለይትን መዓልትን ዝመራምሮሲ ከምቲ ኣብ ገንገን ወሓዚ ማይ ዝተተኽለት ኦም ቆጽላ ዘይረግፍ ፍሬኣ በብግዜኣ ትሁብ ይኸውን ኩሉ እቲ ዝገብሮ ከዓ ይሰልጦ እዩ ስለዚ
مس شمقلكا كالوت يعتقوها ناب زيد لخايو يوسدو خايل بمريحنات منفس قدوس بفقاد رئيسهم زي كونس بمريحنات منفس قدوس بفقاد سقا زي كونس بفقاد منفس بقبر سقا زي كونس بقبر اكزابير بقدسنا نزم الروحو والعقل لخا بسحي لخا بعلخا تعتق ناب زيد لخايو خا تخيد مس شمقلكا جن كالوت يعتقوها ناب زيد لخايو خا يوسدو خا سلازي نعا سعبني سلازي تمالي نبيتروس لو مخا عنا تفكرني ديهم يبلنا له እግዚአብሔር تفكرني ديهم تفكرني انتخونكم عياوتي أبلعو تفكرني انتخونكم أباقعي حلو تفكرني انتخونكم نعو سعاوني እግዚአብሔር ንምንታይ سعاوني زبلنا كينت أميو نسمنتاي سعاوني زبلنا زي عقمنا شكم تشكمنا كسادنا خينو قعصات صورنا خقلللنا شقرنا خلقسلنا تمنيتنا بهقنا كملالنا ايو سعبوني زبل ابو انجيل ماتيوس معراف 11 كاب 28 تنجميرو كلهم تسعرون صور زخبدكمن ناباي نعوي ازي دمص سب ايكونن سب إلوكا خرسوع يخيليو سب كجبرالكا دليو عقمس إنو كوكارسو يخيليو إذن ملكوتاوي قال إيو سماين مدرين كحلف زي حلف قال إيو كلكم تسعرون صور زخبدكمن نباي نعوي أنا لواه لبي تحوت أرعتي فوكوش صوريكا قليل مو كاباي تمهرو أرعتي صورو عرفتي كترخبئهم كلكم تسعرون صور زخبدكمن صور علنا صور زقبل حيواي قويتا حيواي تبجاوي حيواي مدحاني علنا اسخا خمزن ديخا زيبل أبو علنا سلازخا هاريا يقوبا معرف حدا كاب سلسة جميرو كاباهم قال نقر زقودلون تلوس نتي كيس تحفره السخا كمزن ديخا السخي كمزن ديخا خيبله بلكس زهب أملاخي لمن نمو هو هوائي كلكم تسعرون صور زخبدكمن ناباي نعو أنا كعرفكم ياي بالإግዚአብሔር سلازي صورنا خبيديو كبيد صور زقلل قويتا تبجاوي علنا دليتنا بزحيو دليتاتنا زملء بحق انت سويعنايو بحق انت سيعبنايو بحق انت قريبنايو دليتاتنا زملء كمي اب تقدس صحف اب مزمور داويد معراف 103 قصري كاب حدا حساب 5 تجميرو نفسين እግዚአብሔር ባርኺ ዝተገብረል ኩሉ ሰናይ ነገር ከአይ ተረስዒ እሱን ሁሉ አበሳኺ ዝሓድገልኪ ንድልየትኪ ብሰናይ ነገር ዘጽግባ ንንእስርነትኪ ከም ንስር ዝሕድስ እሞ ነፍሰይ ንእግዚአብሔር ባርኺ ንስተገብረልኪ ኩሉ ሰናይ ነገር ከአይ ተረስዒ ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ ንቅድስ ስሙ ይባርኽ سلازي بسحي خلقا بعلخا تعتق ناب زدلخايو تخيدي ناب እግዚአብሔር مس مسخا ناب فقاد እግዚአብሔር مس اتخاغن مريحنت منفس قدوس بحق እግዚአብሔር بمجد صدقي بمجد تحتنا بمجد قدسنا بمجد فقري بمجد كله فر منفس قدوس من مللاس مس شعو ابلبنا እግዚአብሔር مس كبره بكل ነገር نعنا يخبرنا سلازي نعوس عابوني عياو تيابلعو كيتأميا أباقعي حلو تخلو خيزرفون كيتفاي سلازي سواعيت እግዚአብሔር سمعنا بمجد እግዚአብሔር كنملالس اتنعنا زخبدنا نعو خنبو كمي صوركان እግዚአብሔር دربيلو እግዚአብሔር نصادق سنكلكل كبل اي حد غونيلو صوركم نእግዚአብሔር دربيلو اي تستكموا بعلخاتكم اي تخيلونيكم كوميز بلنا قال እግዚአብሔር ام مزمور داويد 55 قصر 22 صوركان እግዚአብሔር دربيو
እሱ ባዕሉ ክሽከመልኩም እዩ ባዕሉ ክጸረልኩም እዩ ጸዋር ኩሉ እዩ ስለዚ ልበ አምላኽ ዳዊት እግዚአብሔር ኩሉ ነገር ክጸረሉ ምስ ረአየ እቲ ነንመዓልትን ጾርና ዝጸውር እግዚአብሔር ይባረኽ እዩ ኣብ 68 ቁጥሪ 19 እግዚአብሔር እቲ ነንመዓልቱ ጾርና ዝጸውር ይባረኽ ይመስገን እዩ ስለዚ ሕጂ ነቲ ዘይንቡር ኩነታት ንዓና ገኒሑ ንዓና ገሲጹ ናብ ንቡር ክመልሰና እዩ ከመይ ቅጥዑኡ ንቕጽበት ዓይኒ ምሕረቱ ግን ንዘለዓለም ይነብር እዩ ኣብ መዝሙር ዳዊት ምዕራፍ 30 ቁጽሪ 5 ኩርኡ ንቕጽበት ዓይኒ ጸግኡ ግና ንምሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግና ዕልልታ ይመጽእ እሞ ኣቶም ቅዱሳኑ ንእግዚአብሔር ዘምርሉ ንቅዱስ ዝኽሩውን ኣመስግኑ እዩ ምሸት ብኽያት ንግሆ ግን ዕልልታ እዩ ስለዚ ሎሚ ከምዚልና ቆሪርና ዘኽቲምና ንቡር ርሒቕና እኳ እንተሎ ጽባሕ ንቡርና ክመልስ እዩ እግዚአብሔር ጽሑፍ እዩ ንቡርና ክመልስ እዩ ንቡርና ምስ መለሰ እግዚአብሔር ግን ከይንርስዖ ከመይ እቶም ቅድሜና ዝነበሩ እግዚአብሔር ምስ ገበረሎም ረሲዖም እዮም ንእግዚአብሔር ስለ ዝረስዕዎ ኸዓ ተጐዲኦም እዮም ንዓና መለበሚ ክኾነና እዩ ተጻሒፍልና ዘሎ እሞ እግዚአብሔር ጽባሕ ጾርና ክቕልል ሽግርና ክገንሕ እዩ ረህዋ ክገብረልና እዩ ሽዑ ግን እግዚአብሔር ረህዋ ምስ ገበረልና ከይንርስዖ ኸመይ ኩርኡ ንቕጽበት ዓይኒ ጸጉኡ ግና ንምሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግን ዕልልታ ይኸውን ኣቶም ቅዱሳኑ ንእግዚአብሔር ዘምርሉ ንቅዱስ ዝኽሩውን ኣመስግኑ እዩ ስለዚ እግዚአብሔር ሕያውተይ ኣብልዕ ኣባጊዐይ ሓሉ ኣብልዕ ከይጠምያ ሓሉ ኸዓ ከይጠፍኣ ተኻሉ ከይዝርፍወን ንስኻ በጽሒ ኾለኻ ባዕልኻ ትዕጠቕ ናብ ዝደለኻዮ ትኸይድ እሸምገልካ ግን ካልኦት ይዕጥቑኻ ናብ ዘይትደልዮ ኸዓ ይወስዱኻ ብመሪሕነት መንፈስ ቅዱስ ይኸይድ እዩ ስለዚ ኣብዚ ጾር ዝኸበዶ ዘመን ኣብዚ ጾር ዝኸበዶ ግዜ ኣብዚ ሽግር ዝተሓላለኾ ግዜ ጾርናን እግዚአብሔር ጌርና بمجد እግዚአብሔር أسأسر ቅዱሳኑ ክንስዕብ ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለ ሰማዕኹም ንትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ተመስገነን ዝተባረኸን ይኹን ዝሰማዕናዮ ቃል እግዚአብሔር ኣብ ውሽጥና 30 60 100 ሰናይ ፍረኽ ፈርየልና ምሕረት እግዚአብሔር አምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን አሜን ومنفس قدوس ومنفس قدوس نايخنون عن خريستوس ندحن كريستوس توسقا بنصح لنا زوريا مقدسكا كبال نركبالنا يتلم تمكت يوردانوس أنو توادو كانت سقا نفس دحنت سقا نفس لو عالم تدحنتنا مسوات تدحنتنا قال أملاك يا سيكانا كيف سيكانا يتطلعون كريستوس فتاري مسكانا يبصحكا سماي بمدري
ባዕልኻ ርዳና ባዕልኻ ርዳና ብምእላኽ ባርኽ ጉባኤና ባርኽ ጉባኤና ሕይወትን ጸጋ ዘይም ጸጋ ጸጋ ዘይም ጸጋ ምን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ እግዚአብሔር ኃይል የፍቅረካየ እግዚአብሔር ሲኸውሐይ እደይ መናገድየ አምላኸይ ዘሃድመሉ ጸደይ ዋልታይ ቅድሚ ምድሓነይ እግዚአብሔር ኃይል የፍቅረካየ እግዚአብሔር ሲኸውሐይ እርደይ መናገድየ አምላኸይ ዘሃድመሉ ጸደይ ዋልታይ ቅድሚ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲኸውሐይ እርደይ መናገድየ አምላኸይ ዘሃድመሉ ጸድዐይ ዋልታይ ቅድሚ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲኸውሐይ እርደይ መናገድየ አምላኸይ ዘሃድመሉ ጸድዐይ ዋልታይ ቅድሚ ምድሓነይ እግዚአብሔር ኃይለይ የፍቅረካየ
بيرسي كوحي عردي مناقفي أملاخي زهد ملوس اقعي والتاي كني مدحني نفسي ناب أملاخي معقوبة أدوي العلنا كم غماتي تنسي أبقيت ميخات نفي أملاخي خمو يملخكا نقوسي ينقسكا نفسي ناب أملاخي معقوبة أداوي يلعلنا بخا كم غماتي تنسي أبقيت ميخات نفي أملاخي خمو يملخك نقوسي خمو يسكا نفسي ناب أملاخي معقوبة أداوي يلعلنا بخا كمغما تيدسي أبقيت ميخا تدفي أملاخي خمو يملخك نقوسي خم ينقسك راي እግዚአብሔር አምላኽና ተመስገነ ይሁን አሜን ስለ ቃላቱ ቃል ህይወት يسمعልና መምህርና ስለ መዝሙሩ እግዚአብሔር አምላኽ ዝማሬ መላእክት يسمعልና ለሁም ከም ዚልና ክንዝምር በዛ ቅድስት ዕለት እዚኣ ብመጠኑ እኳ እንተኾነውን ገጽ ንገጽ ክንርአ ዝገበረልና እግዚአብሔር አምላኽ ክብርን ምስጋና ንዑ ይሁን አሜን ወዚ ከምዚ ዝበለ ሰናይ ቃልሲ ብህይወት ኣብዚ መፂና ክንሰምዖ እግዚአብሔር አምላኽ ቅዱስ ፍቃድ ይኹነልና وتفكرون ديهم يبلنا له هم تن بيتروس تحاتته نحن هون نفس وقفنا نحتت لنا تفكرون ديهم نفكروا مخانا ملكتها انت كم تابون ملك يوحنا تنبت لنا نتزرع يا حو زي فكر نجزي ابيهر نتزير اي املاح يفكر انت بلسي حساوي لنا جي ابز حاسد زخين له እግዚአብሔር አምላኽ ይደግፈና አሜን لو مزفتحوا سدرا مدهاني عالم موبايلهم 500 هبم እግዚአብሔር አምላኽና ነቶም ዝሓለፉ መንግስተ ሰማይ ነቶም ዘለው ድማ በረኸትን ረድኤትን መጽነናዕን ይሃቦም አሜን ኩልና ድማ ሞት ምዃንና ፈሊጥና ስፈውስ ሞት ብህይወት ከለና ክንገብር እግዚአብሔር አምላኽ ይደግፈና አሜን እዛ አገልግሎትና ከምታ ሕጊ ናይዚ ምድሪ እናኽበርና እቲ ሰማያዊ ውህበትና ሰማያዊ መድኃኒትና ግን ክንወስድ ይግባአና እሞ وخن مصن كلنا مشفني خمس نبل زلنا تحقنا يزعد خنا خبره نحن حدنا دما دحن بتغرسيانا ون منفساون ترجم الله هم تكبرني يا بتغرسيانا جن نحن حدنا خن التحلال خن التناق طبقيو بزي حق مدر دماني هاقواف كاين قدف مشفنا قبر عبيلنا تي وصل سقان نفس زفوس املاخنا جن بامنات كنقبلوا كلنا بزاق زيزيا كاب إيدو إنا نقبل مبر كاب إيدو على حد يكوننا نقبل إيدو قيتها نصحتن برختن يا خلق زي أمين إيدو قيتها خلق زي بتنبرخات كردسان يداو حبس تحيزوا على عالي بارخ هابهم يزبلنا لازم እግዚአብሔር አምላኽ ነዚህ ሁነታት ናብ ንቡር ክሳብ ዝምልሰልና ብጸሎት እናተጸበና አገልግሎትና እናተመሓየሸውን ክኸይድ ክእል ኸውን ክንቅጽል ኢና نزخونه أبتي ناي ريجا خاتحزكم تدليوم نزوم حواتنا أقلقلتي ناي سبخا قبائي نابي يوسف دول مو تاقوز الخباكم يه نحن سابنا عنات سؤلنا تقوليهم بس كل جزء كتات اللهم يحق زنا له ناب يوسف حونا كلته زيارة كلته ثلاثة عسران حدن حمش تشوعات شديش تحده خدق مالكم يه كلته زيارة كلته ثلاثة عسران حدن عمسان شوعاتن سسان حدن بمدوال حبرنا مو زتا قبر لو تتاتن تلي وي كميك نقبر كم زلنا دما زيادة حبروكم يسو እግዚአብሔር አምላኽ ቅዱስ ፈቃዱ ይሁን ካብ ዘለናን ለዓልና ወሰኽና ቁጽርና
ነገርና ተመሓየሽ ክንመጽእ እሞ እቲ ዲያቆን ውፁ ንእሰ ክርስቲያን ዝብለና ዝነበረ ለሙስ ዘይቆርብ ዘበለ ዋላ ሓደ የብልናን ኩልና ትቆርብ ሰዓት ያለም ከማ እንዳፈተሽና ክንኣቱ ኢና ተመሊስና መስለን ከማ ክንገብር ኢና ዳር ኢኹም ብሸለልትነት ንሪኦ ነበርናስ ሕጂ ማዓዲኻ ዘይርከብ ኮይኑ ሕጂ ግን ቃል ንእቶም ሞ ምስ እግዚኣብሔር ኣብ ቤትካ ኣትየስ ጾሙያ ይምለስኒ ድሕሪ ሕጂ ንብል ኩሉ ዘፍቅዶ ነገር ዝኾነ ይኹን ዘዕግተን እንተዘየሉሲ ኣብ ቤትካ ኣትየ ጾሙያ ይምለስኒ ስለዚ በዚኣ እግዚኣብሔር ኣምላኽ ክቕጽለልና ቅዱስ ፍቓዱ ይኹን ስለ ኩሉ ክብርን ምስጋና ንኣምላኽና ይኹን ብሩኽ መዓልትኻ ይግበረልና أدننو أرستكمو أب እግዚአብሔር አምላክና በደገብሩ ካህን ከመ ይባርከነ አሜን እግዚአብሔር ይባርከነ ወይስአነ ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮም ልዕላ ብሎምን ብክብር ደሞ ሓደ ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ ዘጥርኻዮም በጃ ዝኾንካዮም ቤተ ክርስቲያንካ حلوان نجسات المكوان أنت نخانات مئمنان النقدس نصح زمن معقبة تكون توع خيا بيت كريستيان كحلوا بزا قدس بيت كريستيان زيادة متأخم من زقوم كم قدس وجز بلعهم كبر دم خاصتهم بفتات مزيفتات حاتيات تجبركم من تسقوس قام ملكوت من تدمو دم حق سرعات نيس كريستوس ودك زيابير طاوت ود مريم نقل بنقل نحل تحت بنقل حاتم تمزح في محاركم مزمت غاي حلهم بافن من بس كريستوس كام ما سر حاتيات تفتحكم يوم حارنا كريستوس بالعصر توقلت يوم حارنا كريستوس يوم حارنا كريستوس يوم حارنا كريستوس بزح على في محاركم مزمت غاي حلهم بافن من بس كريستوس كام ما سر حاتيات تفتحكم تقدتنا مريم حارنا كريستوس بالعصر توقلت تقدتنا مريم حارنا كريستوس تقدتنا مريم يا بهم يا هالو مثل كلكم مثل منفسك آمين እግዚአብሔር ንባርቱ ይባርከና ተቀበልና ያስጉን ደመን ሕርገት ሐዲያት አለና ኩሉ ኃይል ሰላም መንፈስ ቅዱስ ስልጣን ሀበና መርህዝ መለት በረኸት ቅዱስ ካና አኹልና ጽበለና ካብ ኩሉ ምግባር አልሐቀና ናብ ኩሉ ምግባር ሰናይ ካጸብረና ቅዱስ ዝግውን ክቡር ደመን ዛሃበና ብሩዩ ጸጋ ነሳይነ ወይወደረገነ በኃይል ለመስቀሉ ለኢየሱስ ክርስቶስ ያከብዮ ናቆደስያነ ዘመንፈስ ቅዱስ እትው በሰላም ምምጻና ናብ ቅዱስ ቦታ ካብ ሰላም ዝገበርካ ጎይታ ምእታውናንና ቤትና ድማ ብሰላም ግበረልና ቅዱስ እግዚአብሔር አምላኽና ከም ቃልካ ዝበላዕናዮ ስጋኻ ሰተናዮ ደምካ ንህይወት ግበረልና ወእግዚአብሔር አምላኽና ነቶም ዝሓመሙ ፈውሶም ነቶም ዝደኸሙ በርታዕዮም ፈሓይሎም ዘለዉ ድማ ክቦም ተጨኒቖም ዘለዉ ድማ ርህወሎም ተኣሲሮም ዘለዉ ፈትሓዮም ነዚ ኩነታ እዚ ናብ ንብር መሪስካ ድማ ብዚ ቅዱስ ቦታኻ እግዚአብሔር አምላኽና ከምቲ ንስኻ ትደልየና
بمسغاناኻ بوداسيኻ بأملخوኻ ተጋቢእና ቅዱስ ስጋኻ በሊዕና ክቡር ደምካ ሰቲና ንስኻ ምሳና ንሕና ምሳኻ ክንነብር ኮነልና ንልምነካ ኣለና ቅዱስ እግዚአብሔር አምላኽና ነቲ ክቡር ማዕድ ንስኻ ድሰርዕኻልና ወእግዚአብሔር አምላኽና ኩሉ ግዜ ክንካፈሎ ድማ ባዕልኻ ደግፈና ኦ ጎይታ ነገራት ኩሉ ክትቀያይር ትኽእል ንስኻ ጥራይኻ እሞ ነዚ ዘለና ኩነታት ክትቅይረልና ድማ ንልምነካ ኣለና ነቶም ዝዓረፉ ነብሳት መንግስትኻ ውርሶም ነብሲ ባሮትካ ዮሐንስ ሀብተ ስላሴ ወለተ ስላሴ ንግስተ አዝየ ወለተ ህይወት ገብረ ሚካኤል የለን ኩሎም ነብሳት ሰማዕታት እግዚአብሔር አምላኽና ገነት መንግስተ ሰማይ ዓርፈልና ንዝሓዘኑ መፀናንዕ መንፈስካ ስደደልና ቅዱስ እግዚአብሔር አምላኽና መዓትካና ምሕረት ቁጣዕኻ ናብ ትዕግስት ትመልስ ተፍቅሩን ዲኹም ኢልካ ተሓተና ኣለኻ እሞ ፍቅርና ፍቅርኻ ነፍቅረካ ምዃንና ንገልጸሉ እግዚአብሔር አምላኽና ብሕድሕዳዊ ፍቅሪ ዘለና እሞ በዚ ፍቅሪ እዚ ክንመላለስ ከምቲ ዘፍቀርካና ከነፍቅረካ ድማ እግዚአብሔር አምላኽና ብመንፈስካ ደግፈና ዘው ጎይታ ስለ ኩሉ ከምቲ ንሐዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ሰማያት ትነብር ኣቦና ከይቅደስ መንግሥትኻ ትምጻእ ዋድካም ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎ በደልና ናብሳና ይሕደገልና ካብ ክፉ ኣድሕነና እምበራ ፈተና ይዘእትወና መንግስትን ሓይልን ክብርን ዘለዓለምና ተማሜ ኦ እግዝእትየ ማርያም ናይ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደግ እግዚአብሔር ጎይታ ሰራዊት ሰላም ለክለኹ ንስኺኻ በነስቲ ብርክቲ ኢኺ ብኽርፅኹም ብሩኽ እዩ ኦም ልተጸጋ ኦ ብሰይቲ ደስ ይበልኪ ሓጢኣትና ሓድገልና ካብ ፍቕሪ ወድኺ ኢየሱስ ክርስቶስ ምሕረት ለምልና ራይ እግዚአብሔር አምላኽና ተመስገነ ይኹን ከማ ጌርና ከኣኒ ከይተኣኻኸብና ድሓን መኽፈልቲ እንተልዩ ወይ ሻህ እንተልዩ ኣለ ድዩ ወደ ዶክተር የለን ማይ ክነፅጊና እሞ متأخخ بايت فكرني እግዚአብሔር አምላኽ መስኩልና ይኹን እንተኣኻኸበሉ መዓልቲ ሰዓትን ይሃበና ሰላም እተው እንኳ ዓገጽኩም ኣርአየና